ሕርሻ ጃዮ። ሄሎ፣ ሄሎ። ሄሎ፣ ኣደይ። እንታይ ዲኻ? ሄሎ፣ ሄሎ። ሄሎ። ኣብ ምስጢራዊት ብሕቲ ዓለመይ ምስዛ ነፍሰይ ነታ ሓንቲ ናይ ሕልመይ ፍቕሪ ናማዕደኹ ተላቢሰዮ ንጽምው ህይወት መዋለይ። ትማሊ ምስ ተፋነኹኺ ኣብ ጉዞ ቅድሚ ምምላሰይ ፍሽኽታኺ ከም መሽዓት ሕብርታት ኣብ ዓይነይ እናተሳለ እንደገና እንደገና ክጽንቐኪ ዛንታታት ምስ ሓዲረ። እዚኦም ምሩጻትን ሰሓብትን ደርፍታት ክትውንንዎም ምስ ትደልዩ ኣብ ኣይቱም ኣቲኹም ክትገዝእዎም ትኽእሉ ኢኹም። ድምፃዊ ግርማይ ዓንዶም ዝበለጹ ደርፍታት ሒዙ ብሕሱር ዋጋ 1 ቅርሺ ንሓንቲ ደርፊ ኣብ ኣይቱም ቀሪብልኩም ኣሎ። ኤርትራ፣ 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 ሓንቲ ኣዴና። ኤርትራ፣ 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 ሓንቲ የማህፀንና። ኤርትራ፣ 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 ሓንቲ ኣዴና። Beautiful African ladies from Eritrea, all along Africa. ከመይ፣ ከመይ፣ ደሓን ዶ? Dance, dance with me. African girl. Come and dance with me. Beautiful girl. Dance, dance with me. African girl. Can we dance together? እስከ ደሓን፣ ንእግሪ መንገድኻ ትንክፍ ኣቢልካያ እንዶ፣ ክሓተከ ብዘይ ስክፍታ ኢኻ ትምልስ፣ ዋላ ሓደ ሽግር የብሉን። ንኣሽቱ ኣሕዋትና ኣብዚ ናትና ዕድመ ዘለዉ፣ ንስኹም ከ ቁሩብ ኣብቲ ሙዚቃ ስጉም ኣቢልኩም ጸኒሕኩም እንዲኹም። እዚኦም ንኣሽቱ ኣለዉ ሕጂ፣ ብጣዕሚ ካብ ህዝቢ ተቐባልነት ዘይረኽቡ ማለት እዩ። ኣውፅኡ ከብሉ ከለዉ ደርፊ፣ "ኖ፣ ኪድ ስኻስ ሞያ ቀይር፣ ኪድ ስኻስ ከምዚ ግበር" ኢሎም ዳርጋ መስሓቅ እዮም ድገብርዎም። ናባና እውን ብዙሕ ደርፍታት መጽእ እንዲ ብዙሕ ርእይቶታት ሂቦም እዩ። ኣነ ኣብዚኣስ ከምዚኣ እንተትኸውን፣ እዚኣስ ከምዚኣ ፈኺሳ ኣላ። ሕጂ እተን ስቱድዮታት እውን ንባዕለን ብፍላይ ኣብ ኢትዮጵያ እዮም ዝሰድሎም። ኣነ ድፈልጦም ኣለዉ። ሕጂ ኢትዮጵያ ስቱድዮታት ዘለዎም ልሒጾሞም እዮም ገንዘቦም ከምዚ የለን በቃ። ሒዞሞ እዮም ብኡ ገይሮም ጠፍኡ። ዋላ እውን ኣይግደስሉን እዮም ነቲ ስራሕ። ሽሞም ገሊኦም እቶም ስቱድዮታት ሽሞም ኣይጽሕፍዎን እዮም። ውዳእ ኣቢሎም ይሂብዎም በቃ፣ እቲ ደርፊ ይዝርጋሕ ማለት እዩ። እስከ ንእሽተይ ምኽሪ ሃቦም። ሓደ ገንዘቦም ይኸስሩ ኣለዉ። ካልኣይ ዋላ እውን እቲ፣ ናብ ስክሪን ክመጹ ከለዉ ጽቡቕ ስራሕ ከይሓዙ እውን፣ ዳርጋ ይጽረፉ እዮም መብዛሕትኦም ገለ። ሕጂ እንታይ ዓይነት ስራሕ እዮም ሒዞም ክመጽዎ ዘለዉ? እንታይ መስዋእቲ እዮም ክገብሩ ዘለዎም ነቲ ጽቡቕ ስራሕ ንምስራሕ? ከምኡ እውን፣ ማዕረ ክንደይ ተውህቦም ምዃኑ ከ ብኸመይ እዮም ከለልዩ ዘለዎም? ምናልባት ፌርማታ ተጋግዮም ከይኮኑ። እንታይ ትብሎም ግርማይ? By the way፣ ንጀማሪ ሰብ፣ ኣብ መጀመርትኡ ብዝፍጽሞ ጌጋታት ወይ ኣብ መጀመርትኡ ብዝፍጽሞ ጉድለታት ርኢኻ ካብቲ ስነ ጥበብ ክእለ ኣለዎን ዝብል ተኮይንካ፣ ኣነ ቀዳማይ ኣብነት እየ፣ ኣብዚ ሕጂ ምሳኻ ኣይምሃለኹን። እዋ፣ እዋ። ኣነ ብዘይ ቀልዓ ዝመስለካ ኣለኹ፣ ብዙሕ ግዜ ዛረበሉ እየ ብዛዕባ ነዚ ሓለፍኮ፣ ከምኡ ነይሩ ተዝኸውን ሲ ግርማይ ሎሚ ኣብዚኣ ምሳኻ ዕላል ዝገብር ኣይምሃለወን። እዋ። ብፍጹም ማለት እዩ። እዋ። ምክንያቱ ክጅምር ከለኹ ብዙሕ ጸገማት ነይሩኒ። እዋ። ሙዚቃ ኣይተማሃርኩን ነይረ። ኣብ ብዙሕ ነገራት፣ ኣብቲ ሪዝም፣ ኣብቲ ገለ ኣብቲ ገለ ኣብቲ ገለ። ሕጂ ኣላይ እውን የብልካ፣ ስእልካ ብስምዒት ኢኻ ትጅምሮ እምበር ከምዚ ስነ ስርዓት ገይሩ ዝኣልየካ ሰብ የብልካን ገለ። ሕጂ ብኩሉ ሃበስ ቀደስ ኢልካ ኢኻ ትኸዶ። ግን እቲ ተውህቦ እንተሃሊካ ኣየደቅሰካን እዩ፣ ስምዒታት እንተሃሊካ ኣየደቅሰካን እዩ። እቲ ውሽጥካ እውን ገለ ዝፍልፍለካ ነገር ኣሎ፣ እሱ እንተሃልዩ ኣየደቅሰካን እዩ። ስለዚ ጊቭ ኣፕ ኣይትገብርን ኢኻ። ስለዚ ብዙሓት ተተባብዑኻ ኣለዉ፣ ብዙሓት ከዓኒ እንተገደፍካ ይሕሸካ ዝብሉካ ኣለዉ። እዚ ኣነ እንታይ እየ ዝብሎ፣ ነቲ ኣርቲስት ሰምዓኒ እንተሃልዩ፣ እቲ ፋልማይ ዝጅምር ዘሎ ኣርቲስት ሰምዓኒ እንተሃልዩ፣ ከምዚ መጀመርታ እቲ ኣካዳሚያዊ ትምህርቲ ወሳኒ እዩ። እዋ። ብጣዕሚ ወሳኒ እዩ እሱ። ሕጂ መቸም ኣሽንኳይ እቲ ትምህርቲ ካብ ሃይ ስኩል ዘቋረፀ ድዩ፣ ሃይ ስኩል ከይወደ ዘቋረፀ ድዩ፣ ኣብ መንጎ ኮይኑ ስደት ዝኸደ ሰብሲ፣ ንሕና ከማን እቲ ብክንደይ ብቃልስን ብገለመለን ተቢልካ ሲ ገለ ቁርብ መንቋሕቋሕታ ረኺብና ንብል ከማን፣ ኣብዚ ቀዳማይ ዓለም መፂና ስቲል መዓት ቻለንጅ ኣለና፣ መዓት ብድሆታት ኣሎ። ዓይነት ዕንወት ኣብ ልዕለና ከም ዝፈፀሙ ኢሳያስን ሰዓብቱን ክትፈልጥ ተደሊኻ ኣብዚ ምዕራባዊ ዓለም ኢኻ ትመፅእ፣ ኣብዚ ቀዳማይ ዓለም ኢኻ ትመፅእ። ሕጂ እዞም መሳኪን ጀመርቲ መንእሰያት ከዓኒ ብዙሕ ሓገዝ ክረኽቡ ክእሉ ነይሮም። ንኣብነት ቤት ትምህርቲ ሙዚቃ ተዝህሉ፣ ከምዚ ኣብ ቤት ትምህርታት እውን ከምዚ ኣብ ሰሙን ሓንቲ ግዜ ድዩ ክልተ ግዜ ሙዚቃ ናይ መምህር ተሃሊካ ትምሃር ተኮይኖም ገለ መንቋሕቋሕታ። ሕጂ ብዙሕ ነገር ኢኻ ትእለ። ኣብቲ ኤርትራ እውን እንዳዓበኻ ክትመፅእ ኣብኡ ብሰላም ነበር ነርና ንኸውን እውን ብዙሓት ክኢላታት ናይ ሙዚቃ መኣለይዎ ነቲ መንእሰይ ናብ ገለ ንመአንፈትዎ። ከምዚ በዓል ባርናባስ መብራህቱ እቲ ካብቶም ዝዓበየ ተራ ዝተፃወቱ ኣብቲ ምምዕባል ሙዚቃ ኤርትራ እዩ፣ በቲ መንገዲ ሉትራን ቸርች ገይሩ ማለት እዩ። ሕጂ ከምኡ እንተዝህሉ ብከምኡ እንዳተኣለዩ ክዓብዩ ምክኣሉ። ሕጂ ግን ንወዛ ውልቆም እዮም፣ ንበይኖም እዮም። ንሶምን ሕጂ ግዳይ ናይ ስሱዓት ኣፍረይቲ ሙዚቃ፣ ግዳይ ናይ ሕልና ዘይብሎም ኣፍረይቲ ሙዚቃን ሙዚቃ ሰራሕትን ክኾኑ ዘሎ እዩ፣ ንቡር ዘሎ ኣብዚ እዋን እዚ ንሪኦ ዘለና ነገር እዩ። ኣይሓሞልካን እዮም ከም ዝበልካዮ፣ ዳስ ሓደ ዓይነት ከበሮ ን10 20 ሙዚቀኛታት ብኣ ትኸይድ፣ ሓንቲ ዓይነት ኣሰራርሓ፣ ሓንቲ ዓይነት ድምፂ፣ ሓንቲ ዓይነት ኣነፋፍሓ ናይ ሳክስ ገለ። ሕጂ እዚኦም ስምዒታት ኣለዎም፣ ተውህቦ ኣለዎም፣ ግን እቲ ዝኣልዮም ተዘይብሎም እዮም ሕጂ ዝጠፍኡ ዘለዉ፣ ዝኸስሩ ዘለዉ። ብዙሓት ኣለዉ ናብ መንጎ ክንደይ ገንዘቦም ገለ ተስፋ ቆሪፆም ዝገድፍዎ። Which is ሓንቲ መዓልቲ ክዓብዩ ዝኽእሉ ማለት እዩ። ልክዕ ብናተይ ኣብነት እየ ዝርእዮ። ግን ነቲ እንታይ ምበል እየ ዝብል ሕጂ ቀፃሊ እውን ምስቶም ካልኦት ሙዚቀኛታት ዝገብሮ ዘለኹ፣ ልክዕ ከምዛ ነብ ገዛይ ስቱድዮ ገይርያ ዘለኹ፣ እሶም ስቱድዮ እኳ ተዘይገበሩ፣ ስቱድዮ ግን ብንእሽተይ ዓቕምታት ክግበር ኣለዎ። ሎሚ ብፍላይ ሳላ ቴክኖሎጂ ኩሉ እቲ ሓይሊ ኣብ ኮምፒውተር እዩ ኮይኑ ዘሎ። ኣብ ኮምፒውተርን ኣብቲ ተምፅኦ ዓይነት ኪቦርድ ኢኻ፣ ኣብቲ ተምፅኦ ዓይነት እንታይ ዝበሃል ኣብኡ እዩ ሓይሊ ዘሎ፣ ሶፍትዌራት ዘሎ። ኣብኡ ገይሮም ክሰርሕዎ ክእሉ እዮም። ሕጂ ኣብቲ ኤርትራዊ ናብኡ ቁሊሕ እንተኢሎም እውን እቲ ኤርትራዊ ተሓጋጊዞም ክዓብዩ ይኽእሉ እዮም፣ ክደናገፁ ይኽእሉ እዮም ንሕድሕዶም። ልዕሊ ኩሉ ግን ከምዚ ተስፋ ዘይምቑራፅ፣ ኣካዳሚያዊ ትምህርቲ ከዓኒ ዘይምሕማቕ፣ ብዘለካ ምትኳስ፣ ምክንያቱ ክልቲኡ ብሓንሳብ እዩ ዝዓቢ። ልዕሊ ኩሉ ከዓኒ ሙዚቃ ምስማዕ። እቲ ቤት ትምህርቲ ኣነ ሓቲ ንዓይ ዝዓበየ ቤት ትምህርቲ ናይ ሙዚቃ ዝኾነኒ ቤት ትምህርታት ናይ ሙዚቃ ዝብለን ኣልበማት ናይ ስነ ጥበባውያን እየን። ከምዚ ደረፍቲ መማህራን ናይ ሙዚቃ እዮም። ኣብታ ሓንቲ ኣልበም ክሰምዖ ከለካ ኣብኡ እቲ ጊታሪስት መምህር እዩ፣ እቲ ቤዚስታ መምህር እዩ፣ እቲ ኪቦርዲስት መምህር እዩ፣ እቲ ደራፋይ መምህር እዩ። ኩሎም ንዑ ክሰምዕ ከለካ ትመሃር። ብዘይወግዓዊ ክላስ ኢኻ ትመሃር ዘለካ ማለት እዩ። ልዕሊ ኩሉ ግን ኣብ ናይ ኤርትራ ሙዚቃ ምስማዕ ኣይትተሓፀሩ። በጃኹም በጃኹም እዞም መንእሰያት ኣሕዋተይ ትሰምዑ እንተሃሊኹም ኣርቲስት፣ ኣብ ናይ ኤርትራ ሙዚቃ ጥራሕ ኣይትተሓፀሩ። ኣብ ናይ ትግራይ ሙዚቃ ጥራሕ ኣይትተሓፀሩ፣ ወይ ኣብ ናይ ኢትዮጵያ ሙዚቃ ጥራሕ ኣይትተሓፀሩ። ናይ ሱዳን ስምዑ፣ ናይ ሶማል ስምዑ፣ ናይ ዩጋንዳ ስምዑ፣ ናይ ናይጄርያ ስምዑ፣ ናይ ማሊ፣ ብዓቢኡ በዓል ማሊ፣ በዓል እዚ ዌስት ኣፍሪካ ዝበሃል ሃብታም ናይ ሙዚቃ ዞባ እዩ። ናይ ደቡብ ኣፍሪቃ ሙዚቃ ከምኡ ኣብ ጃዝ ናቶም ፍሉጣት እዮም። ላቲን ሙዚቃ ማለት ዓለም ለኻዊ ሙዚቃ ማለት እዩ። እዚ ስታይል ስምዕዎ፣ ሬገ ስምዑ፣ ጃዝ ስምዑ፣ ሶል ሚውዚክ ስምዑ። ሕጂ እዚ ንርእስኹም ከዕብዮ እዩ። ሃብቲ ናይ ርእስኹም ኣዝዩ ሓፍ ከብሎ እዩ፣ ክፈጥረልኩም እዩ። እቲ ስኮፕ ናትኩም ወይ ከዓ ነቲ መነፅር ናይ ቅድሚኹም ዘሎ ከዕብየልኩም እዩ። ነዛ ዓለም ሲ ኣክንዲ ብሓንቲ ጩራ ትሪኣስ ብዓብዪ ገፊሕ ፌስትራ ክትሪእዋ ኢኹም። እወ፣ ሕጂ ኣነ ከም ኣብሎም ተስፋ ግን ኣይትቁረፁ። ብዙሕ ሰብ ዘቆራፅበኩም ክመፁ ይኽእሉ እዮም። ንስኻስ ሙዚቃ ገዲፍካ ኣብ መት መንደቕካ ወይ ኣብ መት ሕርሻኻ ወይ ገለ ግበር ክብልኩም እዮም። ኣይትስምዕዎም፣ ውሽጥኹም ስምዑ፣ ነዛ ውሽጥኹም ስምዑ ይምበልኮ። ግርሜሶ፣ ብጣዕሚ ኣገዳሲት መልእኽቲ ኢኻ ልዒልካ። ሕጂ ግን ሓንቲ ሕቶ ክሓተካ እስኪ። ግርም። ኦኬ፣ ኢልካንስ ከም ናይ ከምዚ ሃገር ክሰምዑ ኣለዎም፣ ናይ ከምዚ ሃገር እቲ ሙዚቃ ዓለም ለኻዊ ክኸውን ኣለዎ ኣብ ከምዚ ክትብለኒ ፀኒሕካ። ኣነ እኮ ኣብቲ ሙዚቃ እውን ብዙሕ የለኹን እንዴ፣ በቲ ጫፍ እየ ድፈልጦ። ግን ብዕምቆት ኢኻ ክተረዳእና ፀኒሕካ እቲ በቲ ናትኩም ቋንቋ። እቲኦም ናትካ ቋንቋ ደለዎም ሕጂ እቲኦም ኣብ ሙዚቃ ደለዉ ተረዲእዎም ኣለዉ። እቲ ናትና ፀወታ ንብሎስ ጓይላ እዩ ሓቀይ? እታ ትሪም ትሪም ትብል ጓይላ እያ፣ ብኣይና ንስዕስዕ ንሕና። እቲ ዘመናዊ ሕጂ ካብ ቀደም ኣትሒዞም ዋላ ኣብ ሱሳታት ይደርፍዎ ነይሮም ራዮ፣ ክሳብ ሕጂ ኣሎ። ናይ በዓል ተኽለ ተስፋዝጊ ብዙሕ ደርፍታት ኣሎ፣ ዘመናዊ ዓይነት መልክዕ ድሓዘ ደርፍታት ይሱ። ዋላ ኣብዚ ኣብ ተስዓታት ምስ መፀኻ እውን ናይ በዓል ሕደጎ፣ ናይ በዓል ኣሌክስ ካሕሳይ ገለ ዝነበረስ ከምኡ እዩ ነይሩ፣ ዘመናዊ ነይሩ። ሕጂ በቲያ ጓይላ ጌርና ንዓ ኣማዕቢልና ዓለም ለኻዊ ክንገብራኸ ንኽእል ዶ ንኸውን? ሄሎ ማማ ዓባይ ኣብነት እያ እሳ። ንዓ ክተምፃለይን ክተረዳእኒ ደልየ። ሕጂ ጓይላ ከም ህርመት ሽግር የብሉን። እዋ። ባይ ዘ ወይ ኩሉ ኣብ ዓለም ዘሎ ህርመታት እቲ ፍጥነት ናይቲ ግዜ ይቕልጥፍ ወይ ዝሕል ኸውን እምበር ሓደ እዩ። ሓደ ዓይነት እዩ፣ እዋ። ሕጂ ከመይ እንተ ኢልና ንኣብነት ጓይላ ሕጂ ከመይ ይስማዕ ኣሎ? ኣብዚ ድምፂ እንድዒ ኣብዚ ቅድመይ ስቱድዮ ኣሎ። እስከ። ብኡ ገይረ ከመታሽም መበልኩ። ኣብዚ እውን ጊታር ኣላ። ሕጂ ንኣብነት እዚኣ ኣላ፣ እዚኣ ጓይላ እያ። እዋ። ነዚኣ እንተቐልጢፈያ ናብ ዲስኮ እያ መፅያ ዘላ። እዋ። ካብዚኣ ቁሩብ ተውሒድያ ከዓኒ ከምዚ ኣምሃሪክ ህርመት ንብሎ ወይ ከዓኒ ናይ ናራ ህርመት ንብሎ እዩ ዝኸውን ዘሎ። እዋ። ኦኬ፣ እንተዝሒልያ ከዓ ናብዚ ከዓ ናብ ሬገ ትመፅእ ኣላ። ሕጂ ፍጥነት ናይቲ ግዜ ዝኾነ ሰብ ዝሰምዓኒ ዘሎ ብዛዕባ እንታይ ይብል ኣለኹ ንክፈልጥ ተደልዩ ብህርመት ገይሩ ይርኣዮ። ፍጥነት ኣብ ፍጥነት እዩ ዝቀላጠፍ ዘሎ፣ ዝፈላለ ዘሎ። ካልኣይ ከዓኒ ኣብቲ ፐርካሽንስ፣ ፐርካሽንስ ማለት ተን ጎድናዊ ኮበሮታት፣ መሰረታዊ ኮበሮ ዘይኮነ ጎድናዊ ኮበሮታት ዝበሃላ። እቲ መሰረታዊ ነቲ ግዜ ዘትሕዘካ እዩ ማለት እዩ፣ እቲ ኣብቲ ጣቕዒ ዝዓልብ ዘሎ። ሕጂ እተን ከምዚ ስናፕ ዝመስላ ወይ ናይ ኣፃብዕቲ ጣቕዒት ዝመስላ ዘለዋ፣ ንሱ ሕጂ ከምኡ ምስኡ ዝመፅእ ፐርካሽንስ ዝበሃል ጎድናዊ ኮበሮታት እዩ። ሕጂ ኣብ ዓድና ግን ሓንቲ ኮበሮ ኢና፣ ብፍላይ ኣብ ጓይላ ኣብዚ ናይ መርዓታት ገለ ክፅወት ከሎሲ ሰለስተ ኣርባዕተ ኮበሮ ተኣኪበን፣ እተን ክልተ ኣብ ሓደ እየን ዝዓልባ። እታ ሕጂ ኩሎም ኣብ ሓንቲ ተዓለቡ ከለዉ ኣላ ሕጂ ቲም ቲም ትብል፣ ቲም ክቲም፣ ሕጂ እታ ክቲም ትብል ዘላ ንሳ ኣብኡ እዩ ዝፍለ እቲ ህርመታት ማለት እዩ። ንሱ ተወሳኺ ኮበሮታት ክውሰኽ ከሎ ሕጂ ኣብኡ ይፍለ እቲ ህርመታት። ስለዚ ጓይላ ከም ህርመት ወላ ሓንቲ ሽግር የብላን፣ ከማን ፍልይቲ እያ። እቲ ፀገም ኮይኑ ዘሎ ግን እቲ ኣሰራርዓ ሙዚቃ ኣብ ኤርትራ ዝግበር ዘሎ ብልምዲ፣ ወላ እቶም ንዑ ዝሰርሑ እኮ ክኢላታት ኣይኮኑን ማለት ኣይኮነን። ከምኡ እዩ ተለሚዱ፣ ሰብ ከምኡ እዩ ለሚዱ ብምባል ግን እዩ እቲ ቀንዲ ታሽሙ ዝመፅእ ዘሎ እቲ ፀገም። ሕጂ ከምቲ ልሙድ ብዘይ ስሩዕ ጥራሕ በቲ ቅኒት በቲ ድምፂ ተመሪሕካ ደራፋይ ዝብሎ ዘሎ እቲ ኪቦርድ ደግሞ ክራር ከምኡ ትደግም፣ እቲ ቤዝ ከምኡ ደግም፣ እቲ ጊታር ከምኡ ደግም። ስለዚ ቤን እዩ ክመፅእ እቲ ሃርሞኒ። እቲ ውህደት ዝበሃል ኣብዚ ሕጂ የለን። እዚኣ ሕጂ ከመይ ገይረ ከረዳእካ ክእል? ንኣብነት ነቲ ሙዚቃ ዘየብል ሰብ፣ ንኣብነት ወፈራ ቀደም እዚ ወፈራ ሰብ ዓፂድ ገለ ክኸይድ ከሎ ሲ ብሓንሳብ ይደርፍ ምሽ? ወላ መርዓ ክኣትዉ ከለዉ ስቦ ለጋ ስቦ ክብሉ ከለዉ፣ ባይ ዘ ወይ ንሳ ሓንቲ ካብቲ ኣብ ህርመት ትግርኛ ትዓርብ ዘላ እንድያ። ከምዚ ኣዝዩ ፍልይ ዝበለ ህርመት ዘለዋ እያ። ስታሊለ ኣየነይቲ እያ ዘሎ እዩ እስከ? ስቦ ለጋ ስቦ። ከመይ? ስቦ ለጋ ስቦ፣ ለጋ ስቦ። ሕጂ እታ ህርመት ዲስኮ እያ። ከም ዲስኮ ማለት ብልሙድ ነቲ ሰብ ከምኡ ስለ ዝለመዶ ደኣ እምበር፣ እቲ ሽም ናይቲ ህርመት ግን ብዙሕ ኣሽማት ካልእ ኣለዎ ማለት እዩ። ገሊኡ ብኣፍሪካን ህርመት ዝፈልጥዎ ኣለዉ፣ ገሊኦም ብ16 ቢት ዝፍለጥ ኣለዎ። ገለ ሕጂ ብዙሕ ኣስማት ክህልዎ ክእል እዩ፣ ግን እዚኣ ፍልይቲ እያ። በዚኣ ሲ ሙሉእ ሃርመኒ ዘለዎ ፍሉይ ዝበለ ዘመናዊ ደርፊ ክሰርሕ ትኽእል ኢኻ። ሕጂ ግን እንታይ ንብል ኣለና? ንዓ ሰብ ክዝምሩ ከለዉ እንታይ እዮም ዝገብሩ? ሕጂ ስፖ ክብሉ ከለዉ ኩሎም ብሓንሳብ እዮም ዝጅምሩ ዘለዉ። ሕጂ ስቦ ለጋ ስቦ፣ ሃ ሃ ሃ ሃ ለጋ ስቦ ኣሎ። ሕጂ መራሒ ኣሎ ከዓኒ ስቦ ለጋ ስቦ ቦይኑ ይወፅእ። በይኑ ይወፅእ። እቲኦም ከዓ ይቕበልዎ። ሕጂ እንታይ ይገብሩ ኣለዉ እዚኦም? ይሰማምዑ ኣለዉ፣ ይሰማምዑ ኣለዉ፣ ይቀባበሉ ኣለዉ፣ ይፀባበዩ ኣለዉ፣ ነንሕዶም ይደራረቡ ኣለዉ። ሕጂ ከምኡ እዩ ዝመስል። እቲ ካልኣይ ከዓኒ ናይ ንኣብነት ቀንዲ ሲ ኣብ ሙዚቃ ኣሰራርዓ ሙዚቃ ዝፈልጥ ዕሙቕ ኢሉ ክሰርሖ ኣለዎ ዘብለና፣ ሓደ ሻብዓይ ክፍሊ ትምህርቲ ዝበፅሐ ሰብ ኣብ ርእሱ ተውህቦ ናይ ዛንታ ምፅሓፍ ይህልዎ ይኸውን። ነታ ዛንታ ንክፅሕፋ ግን ኣብ ባይታ ነቲ ኣንባቢ ብልክዕ በቲ ዘሎ ስምዒታት ንክገልፅ ግን ካብ ሻብዓይ ክፍሊ ንላዕሊ ሕልፍ ዝበለ ትምህርቲ የድልዮ። ምክንያቱ እቲ ቋንቋ የድልየካ ኣሎ፣ ቋንቋ ትምሃር የድልየካ ኣሎ፣ ሰዋስው፣ ስርዓተ ነጥቢ፣ እቲ ቴማ፣ እቲ ሕጥቦ ፅሑፍ፣ ኩሉ እዚ ርቀት ዘለዎ ነቲ ሰብ ከም ኣብ ስእሊ ጌርካ ንኸተርእዮ እሲ ብፅሑፍ እንተኽኢልካ ኪኖ ሻብዓይ ክፍሊ ክትበፅሕ ኣለካ። እዚ ኩሉ ንብሎ ዘለና ካልእ መባእታታት ኣብቲ ስርዓተ ትምህርቲ ክትመሃሮ ኣለካ። ስለዚ ነቲ ክተሕልፎ ዘለካ መልእኽቲ ብመሳጢ መንገዲ ጌርካ ተሕልፎ ኣለካ። ስለዚ ሻብዓይ ክፍሊ ዝፀሓፋ መፅሓፍ ዲኻ ተንብብ ትደሊ ወይስ ሓደ ፕሮፌሰር ዝፀሓፋ ወይ ከዓ ሓደ ዶክተሬት ዝፀሓፋ ወይ ከዓ ሓደ ፈርስት ዲግሪ ዘለዎ ሰብ? ኦፍ ኮርስ ኣዝዩ ዘይዛመድ ዝኾነ እንታይ ዝበሃል እዩ፣ ዘይዛመድ ዝኾነ መፅሓፍቲ እዩ ክኸውን። እቲ ሙዚቃ ከዓ ከምኡ እዩ፣ ዕምቆት ዘለዎ ሃርመኒ። ወላ እቲ ሰብ እንታይ እዩ ኣነ ይፈልጦን የብለካ፣ ግን ገለ ኣሎ ከምዚ ልብኻ ትንክፍ ዘብለካ ሰላም ዝህበካ ኣለዎ። እዚ እቲ ሃርመኒ እዩ። እቲ ውህደት እዩ። ስነ ስርዓት፣ ስነ ስርዓት ዘለዎ ናይ ሙዚቃ ኣሰራርሓ ክኸውን ከሎ እዩ። ሕጂ ንኣብነት እዚኣ ሓንቲ ኮርድ እያ እዚኣ። እዚኣ ብክንደይ ስልክታት እዚአን ትሰምዐን ዘለካ ድምፂ ብሽዱሽተ ስልኪ ዝቆመ እዩ። ብሽዱሽተ ድምፅታት ከዓ ቆይመን ኣለዋ። ስለዚ እዘን ሽዱሽተ ተኣኻኺበን እየን ነዛ ድምፂ እዚአን ሂበና። ኣብ መወዳእታ እንታይ ኢኻ ክትብል ደሊኻ ዘለኻ ክትነግረኒ ኣለካ። ሕጅስ እቲ ናትና እቲ ሙዚቃ ወይ ከዓ እቲ ጓይላ ዝበሃል ፓርት ናይ ብሓቂ እንተ ደኣ ተሰሪዑስ ብኡ ሒዝና እውን ኢንተርናሽናል ሙዚቃ እውን ክሰርሕ ንኽእል ኢና። ብዘይ ቀልዓለም። ከማይ ኣደለ ሓሳብካ? ብዘይ ቀልዓለም፣ ብዘይ ቀልዓለም። ኣነ ምስቲ ህርመት ኣይኮነን እቲ ሽግር፣ እቲ ሽግር ኣብቲ ኣሰራርሓ ሙዚቃ እዩ። ሕጂ ኣብዚ ቀረባ ሚለን ሃይሉ ሓደ ኣዝዩ፣ ሚለን ሃይሉን እቶም ምስኣ ዘለዉ ሙዚቀኛታትን፣ በዓል ጊደዎን ድዮም በዓል ቤንሁር ዝሰርሕዎ ዘለዉ ሙዚቃ ኣዝዩ ዝተባባዕ ሙዚቃ እዩ። ከም ገለ ኢሎም ኣብ ኤርትራ ከም ገለ ተሰሚዖምና ፅቡቕ ስራሕ ስርሑ ኣለኹም ክብሎም ደሊ። ጓይላ ክንሱስ መቐረት ኣለዎ ክትብል ጓይላ ክንሱ ግን ከምዚ ሙዚቃኻ ሓይሊ ሙዚቃኻ ክትፈልጥ እንተደሊኻ ወዲ ካልእ ዜጋ ክሰምዓልካ ኣለዎ። እዚኣ ቀላል መምዘኒት እያ፣ ቀላል መምዘኒት እያ። ጓይላ ከም ህርመት ብልፅቲ እያ ከማን ተንፀቕጠላ ከማን። ግን ዋላ ነቲ ዘመናዊ ሙዚቃ ኮይዎ እቲ ካልእ ህርመታት ሰሪሑ ኮይዎ ዘየዝመዓሉ ዘለና፣ ምክንያቱ እቲ ራእይ ይውሕዶ ኣሎ። ፀብሒ ብምንታይ ከዓ ክነብላ ንኽእል መስለካ? ካልእ ፀብሒ ስጋ ተንፈኽፊኻ ክትመፀካ ከላ ትበልዓን በርበረ ተሓዊስዋ፣ ሸውዓተ ቀመማት ኣትይዋ፣ ጠስሚ ኣትይዋ፣ ሽጉርቲ ፃዕዳ ኣትይዋ፣ ምስኡ ድልኽ ሓዊስካላ ኣብቲ ልዕሊ ክትመፀካ ከላ ገና ኣብ ኣፍካ ከይበፅሐት ከላ ኣፍንጫኻ ተወናውነካ፣ ሽትኣን ፀብሓን ገለ መሊኣ ማለት እዩ። ስለዚ ሙዚቃ እዚኣ እያ በቃ። ሙዚቃ ሲ ጥዕምቲ ፀብሒ ብኩሉ ቀመማት ተሰርሐት እያ። ኩሉ ስጋ ግን ኣምፂካ ንፈኽፊኽካ ማይ ውዑይ ጌርካ ሸረኽረኽ ኣቢልካ እንተ ሂብካያ ተበሊዕካ ግን መቐረት የብላን። መቐረት የብላን፣ መቐረት የብላን። ስለዚ ከምዚ ፀብሕና ንስራሕ፣ ዝግኒ ንስራሕ። ሽዑ ከዓ ደቅኻ ንዜጋኻ ክበልዑ ነብል ናይ ኣዴታትና ዝግንስ ሙዚቃ ከምኣ ጌርና ንስርሓያ። ንዕብየት ነብል ያ እቲ ቪውስ ደሓን ከምቲ ንቄሳር ኣብቲ መፅሓፍ ቅዱስ እንታይ ዝብሎ፣ እቲ ናይ ቄሳር ንቄሳር ሃቦ፣ እቲ ንእግዚኣብሔር ከዓ ናይ እግዚኣብሔር ሃቦ። ሕጂ ደሓን እቲ ንእንጀራኹም ኢልኩም ስርሕዎ፣ ንቪው ኢልኩም እስከ ሓደ ይኹን። ሓንቲ እቲ ኣስርሕዎ ከለኹም ግን ነቲ ሕልናኹም ንዕግበትኩም ንዕብየት ሙዚቃ ከዓኒ ክልተ ወይ ሓንቲ ከዓ ምስ ኣወት ተዘብሉ ተሰውኡ እስከ። እያ እወ። ግርሜሶ፣ ሕጂ ናብቲ ሓንቲ ነገር ጊታር እንዲኻ ስሚዕኻ ንባዕልኻ ጊታር ምስ ኣስማዕኻንስ ሓንቲ ደርፊ እንድያ ኣብ ርእሰይ መፅያትለይ። ሕጂ እታ ደርፊ ብዛንታ ክነግረካ እየ። ሽዑ ንስኻ እንታይ ትገብር ኢኻ? ነታ ናተይ ዛንታ ኣስተውዒልካስ ኦኬ ነዚኣ ደኣ ደሪፈላ ነይረ እንድየ ኢልካ ቆብ ኣቢልካ ናብ ደርፍኻ ትኣቱ ማለት እዩ። እቲ ገጣማይ እንታይ ሓሲብዎ ነይሩ ኣይፈለጥኩን፣ ግን ንዓይ ከምዚ ዓይነይ ሰም ኣቢለ እንድየ እታ ዛንታ ድሓስባ ዘለኹ፣ ፀሓፊ ዛንታ ከዓ ስለ ዝኾንኩሲ። ክልተ ኣዝዮም ዝፋቐሩ ፍቑራት እዮም። ኣብ ገምገም ባሕሪ ኮይኖም ገጽ ንገጽ ተዋሂቦም ክዕልሉ ኣማዕድየ ይርእዮም ኣለኹ። ኪኖ ጽባቐ ናይቲ ባሕሪ፣ ናቶም ጽባቐ ከስተማቕር ዝገበረኒ ጽባቐ እዮም። ገይሾሞ ዝነበሩ ካልእ ዓለም እዩ ምስሊ ሓዳስ ዓለም ስኢሉለይ። ሓደ ዓይነት ልብሲ ኣለዎም። ኮፍ ኢሎሞ ዘለዉ ማሮን ሕብሪ ዘለዎ ምንጻፍ፣ ከምኡ እውን ዘዛመድዎ ሕብሪ ክዳኖም ከምዚ ይመስል ኣሎ። ኣፍቃሪ ሰማያዊ ሕብሪ ዘለዋ ሓጻር ስረ ለቢሱ፣ ንሳ እውን ዝለበሰቶ መሐንበሲ ክዳና ሰማያዊ ሕብሪ እዩ ዘለዎ። ምስቲ ናይ ባሕሪ ሰማያዊ ሕብሪ ተዛሚዱ ንክስሕቡኻ ሓይሊ ዝኾኖም ከኣ ንሱ እዩ። እቲ ኣፍቃሪ ለምሽ ጸሊም ሕብሪ ዘለዎ ጨጉሪ ናብ ሕቖኡ ዘው ኣቢሉ፣ ኣብ ሰለፉ ድማ ቦክስ ጊታራ ደጊፉ ደጋጊሙ ሓንቲ ደርፊ ይደርፈላ ኣሎ። ንሳ ድማ በታ ደርፊ እንዳተዛነየት ጨጉሪ ርእሱ ትደርዘሉ። ጸጸኒሓ ኣብ ቅድሚኡ ደው ኢላ ፍሉይ ሓጎስ እንዳተነባ ኣብቲ ሑጻ ትስዕስዕ ትዘልል። ክኸይድ ዶ ዋላ ምስኦም ኮፍ ክብል? ምዃንካ ኣብዛ ዘለኹዋ ቦታ ማዕድየ ከስተማቕሮም ይሕሸኒ። ደስ ዝብሉ ፍቑራት። ናይቲ ወዲ ኸኣ እምበር። ድምጹ ጥዑም ክንሱስ ሕውስውስ ዝበለ ቋንቋ እዩ መስለኒ፣ ኣዝዩ ክስሕበካ ይኽእል። ትማሊ ምስ ተፋነኹኺ ኣብ ጉዕዞ ቅድሚ ምምላሰይ። ናባኻ መድረኽ እስከ። ህይወት ሕልሚ እያ። ህይወት ሕልሚ እያ። ፈሊጥካያ? ክንደይ ኮይኑ ኣሎ ካብዘይ ዘርፋ ተደርፍቲ እያ? ትማሊ ምስ ተፋነኹኺ ኣብ ጉዕዞ ምምላሰይ፣ ፍሽኽታኺ ከም መሽሓት ሕብርታት ኣብ ዓይነይ ኣብረቕረቐ። እንደገና እንደገና ኣስሕቐኪ ዛንታታት ምስ ሓዲረ። ጸጸኒሑ ዝበርህ ፍሽኽታኺ ዘይትበቅዮ ክንደይ ተዓዲልኪ፣ ምስ ምኽፋቱ ባህታ ዝነዝሕ ተወሊፈስ ከይሓምም ፈርህ፣ እንደገና ጽቡቕ ታኽህ ዛንታኺ ተፍልህ። ዋው። ግን ብሓፈሻ ናትካ ዘድንቆ እንታይ መሲልካ? እተን ትመርፀን ቃላት ምቁራት እየን። እተን ተምፀን ምሽ ኣለዋ ፍቕሪ ክትገልፅ ኢልካስ፣ ሕጂ እዚ ፍቃሪ ኣቐዲማ ክነግረካ ዝፀናሕኩ ስራዮም ክደንግፀካ። ንፍቕሪ ክብል እኮ እዩ ክንድዚኦም ቃላት ሰሪዑስ ለለ ለለ ኢልላ። በቃ ህይወት ሕልሚ እያ ኢልዋ። በቃ ነቲያ ንሕና ንነብራ ናብታ ምቅርቲ ሕልሚ ወሲድዋ። ዘሕድግ የብላ ገለ በይንኻ ኣብታ ትሕቲ ኮቦርታ ኮንካ ትሓልማ ዓይነት። እንታይ እያ ትመስል እዛ ደርፊ? እንታይ ሓሲብካ ኢኻ ፅሒፍካያ? ኣሕፅር ኣቢልካ እስኪ። ይቕሬታ ግበሩለይ ሰማዕቲ፣ ኩላ ዘይመወዳኢታ ደርፊ። እዋ። እዚ ምክንያቱ ግዜ ነዊሕ ሰዓታት ሒዝናዮም ከይንህሉ እምበር ኣነ ባህ ምሰለኒ ብለኒ፣ which is ሙሉእ ምሸት ክዘናጋዕ ምሳኹም ከምሲ ግን ህይወት ሕልሚ እያ። ነቲ ሕልምና ከነሳሲ ኢና ንነብር። እዋ። ነብሰ ቅትለት ዝፍፅም ሰብ እቲ ሕልሙ ስለ ዝሞቶ ጥራሕ እዩ። ኩኒኡ ክሓልም ኣይከኣለን፣ ክረኣዮ ኣይከኣለን፣ ተስፋ ወዲኡ ኣሎ። እዋ። ስለዚ ነቲ ንሓልሞ፣ ነቲ ራእይ ንገብሮ፣ ነቲ ፅባሕ ንግሆ ንነብስና ሲ ኣብታ ዝኸፍአት ናይ ስደት ዓራት ድዩ ኣብ ስደት ዘላ ባይታ ደቂስና ድና ኮይና፣ መብራህቲ ኣጥፊእና ኣብ ውሽጢ ፀልማት ኮይና ዓይንና ቋሕ ኣቢልና ንሓልማ ነገር ኣላ። ኩሉ ግዜ ንነብስና ሲ ኣብታ እንደልያ ቦታ ሰላም ዘለዋ ሃገር፣ ኣብ ኤሮጳ ድዩ፣ ኣብ ኣሜሪካ ድዩ፣ ኣብ ዩጋንዳ ድዩ፣ ኣብ ሰላም ዘለዎ ኮንካ ብሕልሚ ኢኻ ትኸዶ። ስለዚ ነዛ ሕልሚ ክብል እዩ ሰብ ብሊብያ ገይሩ ናብ ሰሃራ ሰጊሩ ባሕሪ እንዳሞት እናተሰግር ነታ ሕልሚ እያ። ስለዚ ህይወት ሕልሚ እያ። ህይወት ሕልሚ እያ። ነቲ ትሓልሞ ንዑ ከነሳሲ ከዓ ንነብር። ስለዚ ኣብዛ ዘላ ካራክተር ከዓኒ ኣብዛ ዛንታ ኣብዛ ታሽሙ እዚኣ ኣነ ንመጀመርታ ኤርትራ ኣብ ዝኣተኩሉ እዋን ሲ ብዙሕ ተጋይሸ። ምክንያቱ ቁሩብ ፍልይ ዝበለ ባህሊ የርእየ መፂአ፣ ከምዚ ግርህ ኢልካ ትዛረብ፣ ዝተሰማዓካ ትዛረብ፣ ሽዑ ግንሕ የብሉኻ፣ ገለ ከምዚ ይግበርኒ እዩ፣ ከምዚ ይበሃልኒ ይብሉኻ። ሕጂ ኣብ መንጎ ቁሩብ ትጠፍእ ኢኻ፣ you get lost። ሕጂ ኣብዚ እዋን እዚ ሓንቲ ዝተላለኽዋ ጓል እያ ከምዚ ካብ ኩሉ ታሽሙ ተውፅኣካ፣ ከምዚ ትሰሓቃ፣ ብዘይ ከይበቐቐት እያ ትስሕቕ፣ ትፍሽኽታኣ፣ ኣንቲ ዕላላ። ሕጂ ኣነ መጀመርታ ክኣቱ ከለኹ በዓል ተሰነይ ኤርትራ እዚ ካብ ክሳዕ ኩሉ በዓል ከረን ብምሉኡ ኣፅዋር ናይ ኩናት እዩ መሊኡ ነይሩ። መዓት ታንክታት ተሰብራ፣ ኦራላት ገለመለ ናይ ሰራዊት ኣፅዋር ኣብኡ ነይሩ፣ ገለመለ ናይ ሰራዊት ጫማ። ሕጂ ንሳ እቲ ዝዓበየትሉ ከባቢ ከምኡ እዩ፣ ብምሉእ እዩ። ከምዚ ስምብራት ኣለዎ ከዓኒ ኣብቲ ግዜ እቲ እዋን ሰብ ቀትልካ እቶም ሽዑ ዝነበሩ ወተሃደራት ናይ ኢትዮጵያ ዝወፈረ ቀትልካ በቲ ዝኸደ። ሕጂ እሳ ዛንታ ተዕልለኒ። ኣነ ከዓ ናተይ ናይ ስደት ግዜ ከዓ የዕልላ፣ which is ከም ወዲ ካልእ ዜጋ ምዃን ኮይንካ ተዓብዮ ከባቢ ከዓ ፅልዋ ኣለዎ ሓደ ሓደ እዋናት። ንሱ ከዓ ይዕላ። ሕጂ ክልቴና ዛንታና በበይኑ ይኹንስ ግን ተመሳሳሊ ዘራኽበና ናዕታ ኣለዎ፣ ህርመት ኣለዎ እቲ ዛንታና። ኩሉ ሽግራት እዩ። ግን ኣበይ ተራኺብና ኣለና ከዓኒ? ኣብ ሓንቲ ነፃ ዝወፀት ሃገር ናይ ኩላትና ትጥርንፈና ተራኺብና ኣለና። ሕጂ ህይወት ሕልሚያ ብተስፋ ትሳለ፣ ገለ ክፋል ካብቲ ታሽሙ ታይታ ትሕዝቶ ማለት እዩ። እቲ ጣዕማ ከዓኒ ኣብ ምግሃድ እዩ። Which is እቲ ሕልምኻ ትሰርሓሉ፣ ትሓልመሉ፣ ትፅዕረሉ ተብለሉ። ሕጂ ምስ ተጋህደ ኣብኡ እዩ እቲ ጣዕሚ ናይታ ህይወት። እቲ ቀንዲ ምንባርካ ኣብ ህይወት ግን ሕልምኻ እዩ። ሕጂ እሳ እያ እታ ንዓያ ኣብኣ እያ ትገልፅ። ወላ ኣብኡ ይብለ ከምዚ ቃለይ ፀያፍ ሕውስዋስ ቋንቋይ ዝፍለጥ ኣብ መልሓሰይ ገለ ትብል ኣላ እታ ክፋል ማለት እዩ። ህይወት ሕልሚያ ኣብ ታሽሙላ፣ ኣብ ስፖቲፋይ፣ ኣብ ኣይቲዩንስ፣ ኣብ ኣማዞን ኣሎ። ክሰምዕዎ ክእሉ እዮም። ስፖቲፋይ ዳውንሎድ ተገይሮሞ ኢሎም። ብዛዕባኡ እውን ኣብ ኢንተርነት ዘርጊሕካ ኣለካ ንክትዕለኒ ኢኻ። ዘዕለልክኒ ቋንቋ መግዛት እንታይ እሞ ዘዕለልክኒ ዛንታ መግዛቲ ገለ ትብል ኣላ እታ። እስከ እንታይ እሳ ገለ ከምዚ ዘዕለልክኒ ዛንታ መግዛእቲ ዝምስክሮ ዝባን ከባቢኺ ምስ ናተይ እናዛመድኩ ዘዕለልክኒ ዛንታ መግዛእቲ። ብዛዕባ እዛ ደርፊ እዚኣ ክተዘንትወላ ኢኻ፣ ብድሕሪኡ ናብተን ተሪፈናን ዘለዋ ሕቶታት ክንከይድ ኢና። ሰዓትና እውን ናብ ምኻል ገጹ ስለ ዝኾነ። እወ፣ እዚ ባህገይሲ ከምዚ ሕልመይ ዓደይ ክምለስ ነይሩ። ሕጂ ከዓ ንዓ ምስላለኹ ሲ ከምዚ ብዛዕባ ምምስራት ቤተይ እየ ዝረኣየኒ ዘሎ። Which is ሕጂ ሎም ወላ ንዓይ ክሰምዖ ከለኹ ሲ፣ ያ፣ እታ ሕልምና ኣብኒ ነብልና እዮም ዘለዉ ማለት እዩ። ያ፣ go on. ኦኬ፣ እዛ ደርፊ ኣላ እንድያ፣ ጊታርካ ኣይተቐምጣ ኢኻ እሞኒ ሓንቲ በታ ጊታር ክንካረጅና። ግን ኣብዚኣ ኣላ ደርፊ፣ ምናልባት ካብተን ቀደም ቅድሚ ካሴትካ ኮይና እያ ትስምዓኒ። ምስ ሚሊ ዝደረፍኩማ ዕውቲ ናይ ኣፍሪቃ ነይራ። ብዙሕ ስለ ዝተዘንተወት ብዛዕባ እታ ደርፊ ኣልዒልና ክንዛረብ ስለ ዘይደለኹ እየ። ምክንያቱ ድሓን ትንክፍ ኣቢልካያ። ብርሃን ዓይነይ። ብርሃን ዓይነይሲ ብኣፍሪቃ ደረጃ ናይ ካልኣይ ደረጃ እያ ሒዛ ነይራ መስለኒ። ጽቡቕ እውን ኣብዚ ኢስት ኣፍሪካ ቀዳማይ ደረጃ ሒዛ እወ፣ ነይራ። ቀዳማይ ደረጃ። ሕጂ እዚኣ ደርፊ ኸ ደኣ እሞ ብዙሕ ሰብሲ ይሰምዓን ይፈትዋን እዩ። ብፍላይ ኣብዚ ሬድዮ ሙሉ መዓልቲ ኢና ክንደጋግማ ንውዕል። ኣብዚ ቅድሚት እያ ከማን ዘላ። ኣብዛ ግዜያዊት ዓለም ግዜያዊ ኩሉ ናይ ጽባሕ ጽባሕ እዩ ናይ ሎሚ መምሳዩ ክሰማዕ ኣሰት ህዝቢ ክህሉ ከይህሉ ከያሻዩ እዋን ብግዜ ብግዜ እልስሉ ምንባር ከምቲ ምፍጣር ኣይኮነን ቀላሉ። ግደፍ እዮ። እወ፣ ሕጂ ካብ መጀማምራ፣ መጀመርታ ግን ክሊፕ፣ ዋላ እቲ ክሊፕ እንዲ ኣሰራርሓ እንታይ እያ ግን ትገርመኒ እዛ ደርፊ ንምንታይ እያ ምፅያ መሲልካ? ሓደ እቲ ደራርፋኻ ፍሉይ እዩ ኣብኡ ዘሎ፣ ከምዚ ውሽጢ ሰብ ዝሃርም እዩ። ካልኣይ ከዓኒ እቲ ግጥምስ ኣብዛ ግዜያዊት ዓለም ሓለፋይ ኩሉ። እወ። ቀጽላ እስኪ ባዕላ። ዋ ግጥምኻ እያ፣ ኣነ ክነግረካ ትጽበን ኢኻ መቸም። ኣብዛ ግዜያዊት ዓለም ግዜያዊ ኩሉ ናይ ጽባሕ ጽባሕ እዩ ናይ ሎሚ ምምሳዩ ሕሰብሉ። እዚኣ ግጥምን ዜማን ሃብቶም የማነ፣ ሌጀንደሪ ኣርቲስት ሃብቶም የማነ እዩ ሰሪሕዋ። ሃብቶም የማነ፣ ምስ ፌበን ናብ ስራሕንያ ኣልበም ዝተሰርሐት ቀዳመይቲ ክሊፕ ስራሕ ኳያ እውን። I think ምስ ህዝቢ ቀዳመይቲ ዘላለየትኒ እውን እዛ ደርፊ እዚኣ እያ። ቅድሚኡ ዋላ ነዊሕ ዓመታት ኣብቲ ሞያ ሃለዎ ወይ ናተይ ይሰርሕ ምንባረይ ግን እዚኣ እታ መጀመርታ ምስ ኣሰር ከለና ሰሪሕና ምስ ህዝቢ ዘላለየትኒ ስራሕ እያ። እወ፣ ንዑ እንድየ ምፅያ ሕጂ። እታ ደርፊ ብንጹር እታ ግጥሚ ተረዲኣትካ ተኮይና ክተረዳእኒ። እንታይ እዩ እታ ሕመረት ናይታ፣ እታ ሽሙ መስለካ፣ እታ ናይታ ግጥሚ? ኣብ ዓድና፣ ኣረ ሕጂ ይቕየር ኣሎ፣ ብዙሕ መቸም፣ ናይ ሕጂ ዘለዋ ኣዋልድና ከምዚ ብጣዕሚ ፋስት እየን። ግዜ ኣየጥፍኣልካን እየን። ከምዚ ብፍቕሪ ተረዳዲእካ ሲ ከምዚ ዝብላዕ ግዜ ገለ ዝጠፍእ ግዜ የለን። ቁሩብ ንድሕሪት ገለ ዓመታት መሊስ ኢልካ ግን ከምዚ ፅባሕ ትብለካ፣ ድሕሪ ፅባሕ ትብለካ፣ ገለ ክሓስበሉ እየ፣ ኣብቲ ክሓስበሉ እየ ከዓ ግዜ ጠፍእ። ገዛ ቤታት በቃ እቲ ፊልዮታት ናይ ጥራስካ ተቐዲዱ ይውዳእ፣ በቲ ጨርሞ በቲ ፅሒፍካ። ሽዑ ኣሎ ያዕቆብ ንፉዕ ፀሓፋይ ኢልካ ከዓ ንዕኡ ንዓ ፀሓፈለይ ቁጠለይ ትብሎ። ሽዑ እሱ ከዓ እንጀራና ተዓፅያ ርኢኻ ኣኸቢብካ ኸላ መዓት ኢኻ ነይረ ዝልበይ ከፊት ክተተንብብዮ ደም ዘይኮነስ ብደም ዝተወቀጠ ናይ ፍቕሪ መናድቕ ምረኸብኪ ገለ ዝብሉ ምሽ ነይሮም። ኣብ ሳዋ ንፅሕፎም ነርና ሓቂኻ። ኣነ ግን ይፈትዎ እቲ ግዜ እቲ እንታይ ይመስለካ ጥበብ ነይሩ። ሕጂ ከምዚ ሪያሊስቲክ ኣይኮነን ማለት ገለ ዓይነት ግን ፋንታዚ ኣለዎ ብኡ። እንታይ እዩ ሕጂ ከዓኒ ንዕኡ ዝፈጥሮ እንታይ ኣሎ መስለካ? እቲ ኣቃውማ ናይ ሕብረተሰብና ቁሩብ ዓቃባዊ ኩን ኢሉ እዩ። ሕጂ ባይ ዘ ወይ ብጣዕሚ ኢና ምስ ኣዕራብ ብጣዕሚ ኢና ንመሳሰል ኣብ ባህልና፣ ኣብ እንታይ ዝበሃል ኣብቲ ኩሉ ነገራት መዓልታዊ ህይወትና ብዙሕ ዘመሳስል ኣለና። ኦፍ ኮርስ ተፈላለ ከዓ ብዙሕ ኣሎ። ሕጂ ምክንያቱ ኣብ ቀረባ ኣብ ብዙሕ ኣብዚ ናይ ኣዕራብ ካልቸር ሕጂ ዝተዘውተረ እዩ እዚ ዕሙቕ ዝበለ ግጥሚ ዝፀሓፍ። ሕጂ ባበይ መስለካ ኣብዚ ኢስት ኣፍሪካ ኣብዚ ኖርዝ ኣፍሪካን እዩ። ምክንያቱ እቲ ዕምቆት ትንታነ ፊሎሶፊ ዘለዎ ስራሕ ዝስርሓሉ ነታ ተፍቅራ ጓል ኣንስተይቲ ወይ ተፍቅሮ ወይ እታ ጓል ኣንስተይቲ ከዓ ነቲ ተፍቅሮ ወድ ተባዕታይ ክራኸቡ ብጣዕሚ ፀቢብ ዕድል እዩ። ነዛ ክትሪኣ ንዓይንኻ ኢኻ ብሓንቲ ኣንጎሎ ተገቲርካ ትውዕል ማለት እዩ። በዚኣ ድኳን ተሓሊፋ ተኢሎምካ ኣብታ ድኳን ኩለን ገንዘብካ ክሳብ ዝውዳኣ ትመላለስ ኣብኣ ገለ ክትገዝእ። ሽዑ ከምዚ ክትጥምታ ጥራሕ ኢኻ። ሕጂ ንሕኣ ክትፈትወካ ዘይትፈትወካ ክትፈልጥ ተኮይንካ ከዓ ኣብቲ ትጥምተካ ቁሩብ ፍሽኽ ተኢላትካ ገለ ተስፋ ኣሎ ማለት። ሽዑ መሊስካ ከዓኒ ንደቂ ገዛውታ እናፍተኽካ ገንዘብ እናብላዕካ ገለ መለ ዲኻ ገለ ፀሓፉለይ እናበልካ ዝውቅጡ ዝስእሉ በቲ ዘብሉ ዘማኽሩ ከዓ ኣለዉ፣ መንጎኛታት ኣለዉ። ኣብዚ ሕጂ እንታይ ኣሎ መስለካ? ኦፍኮርስ መዓት ሃልኪ ዝጠፍእ መዓት ዕድላት ዝጠፍእ እዩ። ብዙሕ ABCD ድሃለኽ። ከምዚ ኣብ ፅቡቅ ናይ ፍቅሪ ግዜ ክተሕልፈሉ ዝግበኣካ ሲ ስኢልካ ይባኽን። ግን ካልእ እንታይ ፅባቐ ኣለዎ እንተኢልካ ኣርት ኣሎ ኣብዚ፣ ጥበብ ኣሎ። እስኻ ፅሕፈትካ ንፉዕ ፅቡቅ ስለዘይኮነ ፀሓፋይ ኢልካ ካብ ገዛ ባንዳ ናብ እምባጋልያኖ ትኸይድ፣ ካብ ምህራም ጭራ ናብ ጎዳይፍ ትኸይድ፣ ኣብኡ ኣሎ ፀሓፋይ ንፉዕ። ሕጂ ኣብዚ ኣለወካ ጥበብ ማለት እዩ። ካልእ ከዓኒ ፀሓፋይ ንፉዕ ታሽሙ ከዓ ኣሎ፣ ንፉዕ ተንታኒ ከዓ ኣሎ። ከም ዝበልክዮ ከምዚ ተትገንፀለ ብውሽጢ መናድቕ ልበይ ዶ ገለ ገለ መዓት ኣለዎ። በቃ ከምዚ ሕጂ ኣነ እውን ብወገነይ ይፅሕፍ ነይረ። በተን ፅሑፋተይ ገይሮም ሕራይ ዘበልዎን ዝክር እየ፣ ሳብ ሕጂ ዝክር እየ። ከምዚ ሓዳር ኣነ ናተይ እንታይ ዝክረ ከይቀደምካ ንከለካ ብሳዋ ፀሓፈለይ ኢሉ ደብዳቤ ፍቅሪ ሂብንስ ክልተ ገፅ ፅሒፈሉ በቃ ውቅጥ ኣቢለ። ሽዑ ኺድ ኢሉ ሂብዋስ ንዓስ ከድገመን ኢላቶ። እንታይ እስከ ባዕልካ ድገሞን እዚ ግን ኪድ ያዕቆብ ፅሒፍዎ ገለ ኢልዋ ኖ። ኪድ ባዕሉ እዩ ፅሒፍዎ፣ እቲ ሳልሳይ ብርጌድ ዘሎ ወዲ ንዙ እዩ ፅሒፍዎ፣ ኣነ ኣይኮንኩን ገለ ኢልዋ። ሽዑ እሞ ንምንታይ ትሕስወኒ ኢላቶ። እንታይ ኢልዋ? ከም ንሕሱ ጌርክና ኢኻ ምስማዕ ኢኽና እንታይ። ከበድ ናብ ግደፍ እየ ንመለስ። ንፅህና ነይሩ ከዓ፣ ንፅህና ነይሩ ሻለካ። ሕጂ ኣብዚኣ ከምዚ ብሎም ፅባሕ ጦቕ ዘበለቶ ሰብ እዩ ከምዚኣ ኢሉ ቃንዝኡ ዘውፅእ ዘሎ ማለት እዩ። ከምዚ ፅባሕ ፅባሕ ነግረካ እየ መልሲ። ሕጂ ምስ ሓተትካያ ኣነ በቃ ብዘይ ብኣኺ ይበላዕ ኣይሰቲ ኣይድቅስ ኣይትስእ ምስ በልካ እሞ ፅባሕ ክነግረካ እየ። ፅባሕ ከዓ ትፅበያ ኣብ መንገዲ ቤት ትምህርታ ፀቢኻ ፅባሕ ፅባሕ። ሕጂ ኣብዛ ግዜያዊት ዓለም ሲ ኩሉ ግዜያዊ እዩ። ከም ከዓ ፅባሕ እዩ። ሎሚ ግን መስሎ ናይ ሎሚ ምምሳዩ ሕሰብሉ። ምንባር ሲ ከምቲ ምፍጣር ኣይኮነን ምቕላሉ። ሕጂ ኩሉ እቲ ትንታነ ርቀት ናይቲ ሃብቶም የማነ ከዓ ኣዝዩ ንፉዕ ኣርቲስት እዩ ብለካ። ከምዚ ነዚ ዕሙቕ ዝበለ ትንታነታት እዩ ዘለዎ ማለት እዩ። ሕጂ ሕሱም እዩ ጭንቀቱ። ከምዚ ምንባርሲ ከምቲ ምፍቃር ኣይኮነን። ሕሱም እዩ ጭንቀቱ ንፍቕሪ ዝሕሉ። ከምዚ ብጣዕሚ ክፉእ ጭንቀት እዩ። ሕጂስ ኩላ ኣብኣ ከም ዘይኮነልኩ ተኮይኑ ግን ኣብቲ መወዳእታ ጀስት ግደፍ እዮም። ግልፂ ነጊርክኒ ትኸዲ፣ ኣነ ከዓ መንገዲ ሰላም ረክ ከምዚ ዓይነት ኣብ ሙሉእታ እንታይ ዝበሃል ማለት እዩ። ተዋፅኦ ድያ ግን ግርሜሶ? ተዋፅኦ ድያ ማለት ተፍቅራ ጓል ኪዲ ግደፍዮ ክትብላ? እወ ቤላ እንዲ ገሊፅዋ ደሎ ተዋፃና ዶ ትኸውን እዚኣ? ከምዚ ክስታይ ኢኻ እኮ ዕረ እናጠዓመካ ክትገብሮ ዘለካ ነገር እዩ። ምክንያቱ ከምዚ ናይ ገሊኡ እኮ 6 ወርሒ 7 ወርሒ እኮ እዩ ዝወስድ ክሳብ መልሲ ትነግረካ ጥራሕ። እወ ሕጂ በቃ እሞ እምቢ ኮይና ክትመፀካ ከላ ከሾ 6 ወርሒ ሙሉእ ተፀቢኻ እምቢ ተኮይና ስቲኣኻ ክትብል። ሽዑ ንኩለን ኣዋልድ ኣልማማ ትፀልአን። ሽዑ ዝመፅእ ስራሕካ ሽዑ በቃ ጨካን እያ ገለ መለ ገለ በቃ እወ እቲ ግጥማናዊ ገፅ ጥራይ ክኸይድ ሽዑ። እወ ከምኡታት ይብለካ። ግርሜሶ። ሓቢቢ። ኣብ ኢድካ ጊታር ኣላ መስለኒ። መቸም ድሓተትካያ ወይ ድሓተትክዋ ጓል ንመን ኢኺ እስከ ደራፊ ትፈትዊ ገለ ይብለን ምሽ ኣብ ገለ መዓልታት። እወ። እዋ ኣነ እኮ ግርማይ ዓንዶም እየ ዝፈቱ። እንታይ ትብል ደርፊ ዳ ምሻላ እዚኣ ተቐዲመ ትብል በቃ ማርያ ደስ ትብለኒ ገለ። ሕጂ በዛ ሜሴንጀር ከዓ ይፅሕፋለይ ኣለዋ ድፈልጣኒ። ዶ? እስከ ንእሽተይ ካብዚኣ ከስምዕ እሞ ሽዑ ናብታ ጊታርካ ክንምለስ ኢና። ጎረሮኻ ትተኣማመን እንዲኻ ኸ? ኦኬ። በል በዚ ኣጋጣሚ ንኩለንተን ዝሰምዓና ዘለዋ ዝሰምዑና ዘለውን ይቐንየለይ። ኣዝየ ኣዝየ የመስግነኩም። ግዜኹም ክቡር እዩ። ግዜኹም ሂብኩም ኣብዚኣ ኮፍ ኢልኩም ዝሰምዑና ዘለኹም ሲ ዓሚቕ ልባዊ ምስጋናይ ብሽመይን ብሽም ጃይ ይብፃሕኩም። ንያዕቆብ ከዓኒ ዓፀፋ ከዓ ንዓኻ ማለት እዩ። እዋ ኣብ መወዳእታ ብኾነልና እንታይ ደኣ ትሃድም ደኣ ደይወዳእና? ንዓ ደኣ ሕጂ ጀሚራ ኣላ እዛ ደርፊ እስከ ስምዓያ። ጀሚርካ ኣለኻ? ኦኬ። በዚ እሞ ንእሽተይ ንስምዓያ። ላይፍ ምሳይ ስለ ዘለኻ እዛ ናይ ቴባ ኣኽለና። ድሕሪ ነዊሕ ዓመታት ከተቋምትኒ ደሃየይ ምሳንኪ መሲልኪ ሎምኒ ወኣነ ድሕሪ ነዊሕ ዓመታት ከተቋምትኒ ደሃየይ ምሳንኪ መሲልኪ ሎምኒ ወኣነ ንዓኺ ዝረኸበ ኣምላኽ ሂብዎ ፍቕርኺ ዘስተማቐረ ተዓዲልዎ ነቲ ናተይ ዝነበረ። ኣብዚኣ ሓንቲ ቃል ኣላ፣ ደስ እያ ትብለኒ እታ ቃል። ኦኬ። መሲልኪ ሎምኒ ወይ ኣነ። መሲልኪ ማለት ዘይፈልጥዋ ሰባት ኣለዉ። ንዓ ትንክፍ ኣቢልካ ናብታ ደርፊ ኺድ። መሲልኪ ሕጂ ኣብ መንጎ፣ ባይ ዘ ወይ፣ እዚ እቲ ሓንሳብ እቲ ቋንቋና ብግቡእ ስነ ስርዓት ረኺቡ፣ ኣይ ሚን፣ ተገዳስነት ኣቓልቦ ረኺቡ ብስነ ስርዓት ክሳብ ደረጃ ዩኒቨርሲቲ ክመሃረሉ ኣብ ዝበፅሕ እዋን ሞር ክዓብየልኩ። ሕጂ ኣብዚኣ እንታይ ክብል ደልየ፣ መሲልኪ፣ መሲልኪ ክልተ ዝተፈላለያ ቃላት እየን። ሕጂ እታ ኩለን ሓንቲ እየን ዝፀሓፋ፣ ግን ኣብቲ ኣደማምፃ እየን ዝተፈላለያ። እታ መሲልኪ ቁርብ ከምዚ ኣብታ ሲ ክትበፅሕ ከላ፣ ርግፅ ክትብል ከላ ወይ ትር ክትብል ከላ፣ ንቡር ጌርኪ ማለት እዩ፣ ሓዳር ጌርኪ ማለት እዩ፣ ተመርዒኺ ማለት እዩ፣ ተወሲድኪ ማለት እዩ ብካልእ ሰብ። ሕጂ ምስ ካልእ ሰብ ሲ እቲ ንቡር ዘሎ መሰል ናይ ወዲ ሰብ መሲልኪ እያ ትብል ዘላ ማለት እዩ። ሕጂ ድሕሪ ነዊሕ እዋን ተፈላለዮም ነይሮም። ናይ ንእስነት ናይ ቁልዕነት ቤስት መሓዙት ነይሮም። ናይ ቆልዓ ቆልዓ ፍቕሪ ነይርዎም፣ ገለ ነይርዎም። ሕጂ ግን ግዜ ኮይኑ ነናብ መንገዱ ተፈላልዮም። ድሕሪ ነዊሕ እዋን ክምለስ ከሎ ግን ክፀንሖ ይምነ ነይሩ። ሽዑኡ መሲላ ፀኒሓቶ ወይ ከዓ ሓዳር ጌራ ፀኒሓቶ፣ ተመሪዓ ፀኒሓቶ፣ ካልእ ሰብ ወኒንዋ ፀኒሓቶ። ሕጂ ኣብዚ ትቃንፁ፣ ምክንያቱ መዋእሉ ካብ ውሽጥን ካብ ልቡን ኣይውፃእን ማለት እዩ። እስከ በል በታ ጊታር ጌርካ ስማዓኒ፣ እታ ግዜና ከዓ ትዕምፀና ኣላ። እዚኣ ከዓኒ ዘያሚኣ ናይ ትግርኛ ክፋል ከዓኒ እዚ መንግስቲ ኣብ ገብረ ገርግሽ እዩ ሰሪሕዋ። ኦፍ ኮርስ እቲ ዝጠቕሶም ዘለኹ ያ እወ ክሬዲት ኣገዳሲ ነገር እዩ፣ ናይቲ ሰራሕቱ ክጠቕሶ ግድል ስለለኒ። እተን ክፋል ናይ ዓረብ እንግሊሽ ዘለዋ ኣነ ሰሪሐየን። ድሕሪ ነዊሕ ዓመታት ከተቋምትኒ፣ ደሃይ ምስ ሰኣንኪ ምስልኪ ሎምኒ፣ ወያነ ድሕሪ ነዊሕ ዓመታት ከተቋምትኒ፣ ደሃይ ምስ ሰኣንኪ ምስልኪ ሎምኒ፣ ወያነ ኣሞይ ኖ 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 ኖ። ንዓኺ ዝረኸበ ኣምላኽ ሂብዎ፣ ፍቕርኺ ዘስተማቐረ ተዓዲልዎ፣ እቲ ናተይ ዝነበረ ኩሉ ወኒንዎ። ዋይ ኣነ፣ ዋይ ኣነ ተቐዲመ፣ ዋይ ኣነ ተቐዲመ። ሰፊሕ ታስኪ ልበይ ዘተስከረ፣ ንዓኺ ንጋማ ንዓይ ንጽላለ፣ ሓቅኺ ደንጌኪ እንታይ ዘይገበርኪ ንስኺ። ቀጽላ። ሓቅኺ ደንጌኪ እንታይ ዘይገበርኪ ንስኺ። ኣላላላ ኦሆ ሎሎሎ ኖ ኖ ኖ ኖ ኖ ኖ ኖ ኖ። I wish if I could see you again for the last moment. just to sit by your side, remembering the good days, more time for goodbye. ኣነ ሓቅኺ ደንገኪ እንታይ ዘይገበርኪ ንስኺ። No, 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 no. No, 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 no. يا ريت لو تعرفي كم فاقد حناني، ويا ريت لو تعرفي كم مشتاق لعيوني. والدنيا كالغربة وعلا من غير. ዋይ ኣነ፣ ዋይ ኣነ። ኣለኻ ዶ? ቀጽላ። ዋው። ድሕሪ ነዊሕ ዓመታት ከተቋምትኒ ደሃይ ምስኣንኪ መሲልኪ ሎሚ። ግርሜሶ፣ ዋው። Thank you. ካብተን ኣዝየን ደስ ድብላኒ ደርፍታትካ እየን፣ ዋላ ክደርፋ እውን እሳስ በቃ ይብል እየ፣ ባዕለይ ክደርፋ ነይርኒ እዚኣ፣ ግርማይ ተጋጊዩ። ያሬት፣ ሕጂ ድማ ይሓለፎን፣ እንታይ ፀገም ኣሎ? እወ፣ ሪመክስ ክገብራ መቸም ክተፍቅደለይ እንዲኻ፣ ደሓን ከፈርመካ እየ መወዳእታ ቅድሚ ሰማዕቲ። ግርሜሶ፣ ንዓ እስኪ፣ ንዓ ሕጂ ፍቓድ ሂበካ ኣለኹ ቅድሚ ሰብ ደሓን። በቃ፣ ወሲደ ኣለኹ። ስምዓኒ እሞ፣ ሕጂ ካብ ሙዚቃ ወፃኢ ክሓተካ። እዚ ሸጣናዊ ዝኾነ መንግስትና ገለ ኢልካ ጭፍጭፍ እንዲኻ ውዒልካዮም። ሕጂ እዚ ሬድዮ እዚ ከዓ ከምዚ ትሪኦ ዘለኻ ነፃ ሬድዮ እዩ። ነፃ ክበሃል ከሎ ከዓ ንክልተ ፍልልያት ከፅብብ ደኣ እምበር ከግፍሕ ድመፀ ሬድዮ ኣይኮነን። እንታይ ማለት እየ? ነቲ ፍልልያትና ደግፍሑ እኮ ኣይወሓዱናን ኣለዉ፣ ግን ኩልና ብፍቕሪ ክንጥመር ኣለና። እዚ ደጋፊ ዶ ተቃዋሚ ዝበሃል ቋንቋ ንዓይ ኣይርዳእንን እዩ። ሰብ ናቱ ርእይቶ ኣለዎ። ጽቡቕ ነገር ክትረግጾ የብልካን፣ ሕማቕ ነገር ከኣ ክትረግጾ የብልካን። ሕጂ ግን እንታይ ክብል ደልየ፣ ኣብኡ ከይኣተና እዛ ሚድያ ብሓፈሻ ናይ ኣርት ክትኮነለይ እንደ ዝደሊ ኣነ፣ ብዛዕባ ኣርት ክንዛረብ፣ ህዝቢ ክንሓቁፍ ገለ እየ ዝደሊ። ሶ ሕጂ ድሓተካ ሕቶ ከኣ ነጻ ኮንካ ኢኻ ክትምልሰለይ። ኣሕጽር ኣቢልካ ንኹሉ ሰብ ከምዚኣ ምልእቲ ቦርሳ ደይኮነስ ሓንቲ ቃል ሂብካዮ፣ ከምዚ ምሻላ ኣብ መንደቕ ትጸሓፍ፣ ኣብዚ ምሻን ክልኩል እዩ። ካብኣ ትሓጽር ቃል ከኣ የላን። ኣዝያ ሓጻር እያ ከኣ እቲኣ ቃል። ሕጂ ናትና ከኣ ከምኡ ዓይነት እዩ፣ እቲ ሕጽር ብድበለ ጌርና ነቲ መንእሰይ ንነግሮ እሞ ደይ ክርድኦ እውን ይኽእል እዩ፣ ክሳብ እቲ ደንብቦ እቲ ሓሳባትና ሕጽር ድበለ ስለ ዘይለመደ እቲ ሰብ ማለት እዩ። ኦኬ፣ ሓንቲ ነገር ኣላ ተገርመኒ። እንታይ እያ ተገርመኒ መሲልካ? ንኣብነት ኣብዚ ቅሩብ ግዜስ ይኣክል ትብል መልእኽቲ መጺኣ ኣላ። ሕጂ እዛ መልእኽቲ ኩሉ ሰብ፣ እቲ ሓላፍነት ዝስምዖ ሰብ ይገልጻ ኣሎ። ኣብኡ ኸኣ እንታይ ከኣ ተዓዚበ ኣለኹ መሲልካ? ስነ ጥበባውያን ንዑ ምስ ህዝብኹም ኩኑ፣ ንዑ ምስ ከምዚ ኩኑ እንዳበሉ ከኣኒ የገድድዎም ኣለዉ ኮይኑ ይስምዓኒ ብሓፈሻ ማለት እየ። ተረዲእካኒ ግርማይ? ናትካ ርእይቶ ክትህበላ ኢለ እዛ ሕቶ ድሓተካ ዘለኹ። የገድድዎ ኣለዉ። እዚኣ ኸኣ እንታይ እያ ኮይና ትስምዓኒ ንዓይ? ኣብቲ ዓዶም ግዱድ ዕስክርና ጸሊኦም ወጺኦም፣ እዚኣ እውን ዳርጋ ብሓይሊ ንዑ ተገደዱ ኢኻ ትብሎም ኮይኑ ዝስምዓኒ። ጌጋ ኣለዉ ወይ ጽቡቕ ኣለዉ ደይኮንኩ ዝብል ዘለኹ፣ እቲ ናተይ ዝርድአኒ እየ ዝሓተካ ዘለኹ ከም ሓታታይ መጠን ማለት እዩ። ሕጂ ማዕረ ክንደይ እዩ ኩሉ ሰብ ናብ ሓደ መንገዲ ክትመጽእ ትሓቶ? ንኣብነት ኣነ እንታይ ይርድኣኒ መሲልካ? ሓደ ሰብሲ ንሓንቲ ሃገር ኩሉ ይኮነን ድቃለሰላ፣ ማሲ ኩሉ ይኮነን ናብ ፖለቲካ ክኣቱ ዘለዎ። ሓደ ሰብ ከምዚ ኣንጊሁ ወፊሩ፣ ገዝኡ ምሸት ኣትዩ ብልክዕ ነቶም ሰለስተ ኣርባዕተ ደቁ እንተ ደኣ ኣምሂሩ ብግቡእ ነታ ሃገር የፍርየላ ኣሎ ኮይኑስ ሓላይ ናይ ሃገር እዩ። ዳርጋ ንሃና ግን ነቲ መንግስቲ ዝተጻረፈ ከም ሓላይ ወይ ከኣ ምስ ውጹዕ ህዝቡ ከም ደሎ ኢና ክንገልጾ ጀሚርና ደለና። ማዕረ ክንደይ እዩ ቅኑዕ እዚ ግርማይ? እዚ ኣዝዩ ናትና ጉዳይ ብጣዕሚ ኮምፕሊኬትድ ወይ ኣዝዩ ዝተጨናነገ ጉዳይ እዩ ኮይኑ ዘሎ። ሕጂ ንሕና ቀዳማይ ጸላኢና ኢሳያስን ንሱ ዝመርሖ ዘሎ ጉጅለን እዩ። ካልኣይ ፀላኢ ከምዚ ቀዳማይ ናይ ኤርትራ ሽግር ንሱ እዩ። ካልኣይ ሽግር እቲ ህዝቢ ባዕሉ እዩ። ባዕልና ኢና፣ ባዕልና ኢና፣ ባዕልና ናትና ሽግር እዩ። ከምዚ ነቲ ትሪኦ ዘለካ ነገራት ቁኑዕን ዘይቁኑዕን፣ እዚ ፍትሓውን ዘይፍትሓውን ኢልካ ኣብ ውሽጥካ እንዳፈለጥካዮ ከለካ ብኣፍካ ክትዛረበሉ ከፀግመካ ዘኽእል ኩነታት ኣሎ። ናይ ሂወትካ ጉዳይ። እቲ ናትና ሕጂ እቲ ናትና ርድኢትና እዩ። እንታይ ድብል ዘለኹ ሕጂ ኣነ፣ ልክዕ ኣለኻ ግርማይ፣ እቲ ትብሎ ዘለኻ ብዙሕ ርድኢታት ኣለዎ። ኩሉ ሰብ በብናቱ ርድኢታት ኣለዎ ኣብ ገዝኡ ማለት እዩ። እዝን ከምዝን ድላዩ ክብል ይኽእል እዩ። ሕጂ እንታይ እታ መወዳእታ ከም ፃደሊ ዘለኹ ግርሜሶ ብግልፂ እውን ክትምልሰለይ ዝደልያ፣ ብኸመይ ኢና ፍልልያትና ክንፀውር ንኽእል? ብኸመይ ኢና ክንቀራረብ ንኽእል? ብኸመይ ኢና ደቂ ሓንቲ መኣዲ ክንከውን ንኽእል? እስከ ካብ ሓሙሽተ መስመር ደይነውሓ ጌርካ ግለፀለይ። ንቕሓት፣ ኦኬ። ትምህርቲ፣ ሓልዮት። ሓልዮት። ሰለስተ መስመር እየን። ንቕሓት፣ ትምህርቲ፣ ሓልዮት። እንታይ ገድሽኒ ንሕትብል ኮይንካ ሓልዮት ዝበሃል ናብቲ ካልእ ሰብ የብልካ ማለት እዩ። ኣይሓድርን እዩ። ሓልዮት ናብ ሓውካ የብልካ፣ ሓልዮት ናብ ስድራካ የብልካ፣ ሓልዮት ናብ ዝኾነ ይኹን ሰብ የብልካ ብዘይካ ነብስኻ። ተን ዘለኽወን ቃላት ኣምፂኸየን ኣለኻ። ብልክዕ ነዚ እንደይርድኦ ሰብ ኣሎ ኢለ ኣይሓስብን እየ ግርሜሶ። ብጣዕሚ ነዊሕ ሰዓታት ይሕዘካ እሞ ከዓ ከይዕረፍኩ ኣየዕረፍኩኻን። ደርፍኻ ገይረ ከዕርፎ ምኽእል ነይረ። ብደርፍኻ እውን ኩለን ደርፍታትካ በብሓደ ግልፅ ክንውዕለን ኣይምፀላእኩን። ምክንያቱ ዋላ ሙሉእ መዓልቲ እውን ደይውዳእ ዝኾነ ጥበብ እዩ ዘለካ ግርማይ። ሰብ ካባኻ ብዙሕ ክፅበ፣ ብዝኾነ ይኹን ንድሕሪት ክትምለስ ኣይደልየካን እየ። ኣብ መወዳእታ ሕጂ ሓታትን መላስን ባዕልኻ ኢኻ። ንእሽተይ ግዜ ክበካ እየ ክተመስግን፣ መልእኽትኻ ከተሕልፍ ማለት እዩ። ያ ሰላም። ሓደ ናይ ብሓቂ ክንደይ ግዜ ሓሊፉ ከማን ኣይተረዳኣንን ዘሎ። ሕጂ maybe እቲ ግዜ ክርእየ ክንደይ ከም ዝገበርና። መዓት እዩ። ምክንያቱ እቲ ኣነ በዚ ኣጋጣሚ ከዓ ንዓኻ ሲ ከምዚ at the same time ምሳኻ እንዳዕለልኩ ከለኹ ግን ብዛዕባኻ ሓስብ ነይረ። እቲ ከምዚ ኣሳታፊ ዓይነት ዝዕላልና ዕሊልና፣ which is በርባሪ ከዓኒ ቁሩብ ዕሙቕ ኣቢሉ ዝወስደካ ናብ ገለ ነገር። ሕጂ ጋዜጠኛ ጥራሕ ዘይኮንካ ስነ ጥበባዊ ኢኻ። ወላ ብኣካል ኣይተበልና ንኸውን፣ ኣይንፋለጥ ንኸውን፣ ግን ኣብ ሓደ ህሞት ኣብ ኩላትና ዝተኣከብናሉ እዋናት ነይሩ ኢልካኒ፣ ፅቡቅ ነገር እዩ። ያሬት ብኣካል ረኺበ ክፈልጠካ ብዙሕ ተስፋ ይገብር። ምክንያቱ ከምዚ ከማኻ ዓይነት ሰባት ለይቲ መዓልትን ኣዕሊልካ ብዛዕባ ዓሚቑ ነገራት፣ ብዛዕባ ሓድሽ ነገር፣ ብዛዕባ ራእይታት ኣዕሊልካ ዘይትውድኦ ዓይነት ዝርርብ ክህልወካ ስለ ዝኽእል ማለት እዩ። ኣዝየ ዘመስግነካ። ነቶም ብዓቢኡ ከዓኒ ነቶም ጸኒሎም ዝሰምዑና ዘለዉ ናይ ብሓቂ ዓንተወይ ክቁርብ ኣብ መንጎ ኣትየ ነይረ፣ ግን ግዜ ብጣዕሚ ክቡር ነገር እዩ። ሰብሲ ኣዝዩ ዝፈትወካ ዘኽብረካ ተኮይኑ ግዜ እዩ ዝህበካ። ካብኡ ዝዓቢ ታሽሙ ኣይህበካን እዩ፣ ካብኡ ዝዓቢ ህያብ ክህበካ ኣይክእልን እዩ እሞ ኣዝየ ኣዝየ ልባዊ ዝኾነ ፍቕሪ ዝመልኦ ምስጋና የቕርበልኩም። ሓደራኹም ከምዚ ወላ 1000 ግዜ ኣብቲ ሙዚቃ ንሃሉ ንፅናሕ፣ ግን ኩሉ ግዜ ከዓኒ ምትብባዕ የድልየና እዩ ማለት እዩ። ምትብባዕ ክብል ከለኹ ሕጂ at least ትሰምዕዎ ከም ዘለኹም እቲ ዘፍርዮ ነገር ሲ ትሰምዕዎ ከም ዘለኹም፣ እቲ ዝዓበየ ድሌተይ ኣነ ከመይ ኣብ ዝበዝሐ ሰብ ይበፅሕ፣ ከመይ ገይሩ ሰብ የስተማቕሮ፣ ከመይ ገይሩ በቲ ሙዚቃ ነቲ ሰባት ሓጎስ ክምልኣሎም ተኽኢለ፣ ኣብታ መዓልታዊ ህይወትኩም ፍሽኽታ ክምልኣልኩም ተኽኢለ፣ ወይ ቁሩብ ኣብ ዕሙቕ ኣቢለ ኣብ ሓደ መኣዝን ክኣንፍተኩም ተኽኢለ በቲ ሙዚቃ ገይረ፣ ንሱ እዩ እቲ ዕግበተይ ኣነ። ስለዚ ፀሓፉለይ፣ ኣብ ፌስቡክ ኣሎ፣ ኣብቲ ፌስቡክ እውን ኢሜይል ኣሎ፣ ኣብቲ ዩቲዩብ ኣሎ። ሕጂ ፀሓፉለይ፣ ርእይቶኹም ኣፍስሱለይ። ኣነ እዛ ናይ ኣይቱን ካባ ከለኻ ሓበሬታ ሃብ ግርሜሶ። እዚ ናይ ኣይቱን ዘርጊሐን ኣብዚ ወሊዐየን ኣለኹ እተን ደርፍታት። ኣነ እኮ ድሮ ገዚአን ኣለኹ። በንካ ንእሽተይ ሓበሬታ ሃቦ። Thank you, thank you። ሕጂ ነቶም ብዙሕ ሙዚቃ ተሰሪሑ ኣሎ። ኣዝዩ ብዙሕ ኣይኮነን ግን ብመጠኑ ሲ ተሰሪሑ ኣሎ። ኣሎ ኣብ ኣይቲዩንስ ኣሎ፣ ኣብ ዩቲዩብ ኣሎ፣ ኣብ ስፖቲፋይ። ሕጂ እዚኣተን ብፍላይ ስፖቲፋይ ሕጂ ዳርጋ ብጥሩሕ እዮም ገይሮሞ ዘሎ። ሜምበርሺፕ ጥራሕ ትኸፍል ንወርሒ ናይታ እንታይ ዝበሃል ብጥሩሑ ዘለካዮ ሙዚቃ ክሰምዕ ትኽእል ኢኻ። ሕጂ ኣብኡ ኣሎ ስምዕዎ። ካልእ ዕሙቕ ኢሉ ነዊሕ ፃዕሪ ዝተፃዕረሉ ሙዚቃ ኣሎ ኣብኡ። ሕጂ ካብ 2010 ኣትሒዙ እዩ ኣብኡ ዘሎ ማለት እዩ። እዚ ብምሉእታ ቀዳመይቲ ኣልበም እዛ ድሕሪኡ ዝመፀት ገለ ስራሓት ኣብኡ ኣሎ። ሕጂ እቶም ኣብ ቴሌፎንኩም ክትገዝእዎ፣ ኣብ ቴሌፎንኩም ዓቂብኩም ክትሰምዕዎ ትደልዩ፣ ዝኾነ ክትጥቀምሉ ትደልዩ፣ ንሓንቲ ደርፊ ኣይ ቲንክ ቅርሽን 20 ድገለ መለ ገለ እዩ ዝበፅሕ ዝኸውን ዘሎ። ብምሉእ እቲ ኣልበም ከዓኒ ከባቢ ሽዱሽተ ገለ እዩ ዝበፅሕ ዘሎ ማለት እዩ። ሕጂ እቶም ክትገዝኡ ትኽእሉ ከዓኒ ክትገዝኡ ትኽእሉ ኢኹም። ፅቡቅ ነገር ይኸውን። ኣትሊስት ገለ ሰብሲ ተገዲሱልካ ኣሎ ኮይኑ ይስማዓካ እዩ ክትቐምጡ ትርኢ ከለካ። ግን ብዓቢኡ ኣነ ሰብ ክሰምዖ እየ ዝደሊ፣ ሰብ ከስተማቕሮ ደሊ እየ። ነቶም ስነ ጥበባውያን ከዓኒ ሰምዑን እንተሃልዮም ፕሊዝ ክቲ ዓንተበይ ዕሙቕ ኢለ ዘዕልሎ ዝነበርኩ ሲ ውልቃዊ መጥቃዕቲ ከይመስል ኣይደልዮን እየ። እንታይ ደኣ ቁርብ ትር ኢልና እሄን ምሄን ክንበሃል ኣለና። እቲ ዝስምዓና ዘሎ ቃንዛ ከዓኒ ትርር ኢልና ክንዛረበሉ ስለዘለኒ እየ እምበር ከምዚ ንኩሉ ትገብሮ ፃዕሪ የኽብረልኩም እየ። ትገብሮ ፃዕሪ እውን ክትቅፅልዎ ደሊ እየ። ግን ኩላትና ነእንፍቶ ናብ ሓደ ምዕባለ ገፅና ይብል እሞ ፅቡቅ ምሸት ኣምስየ ምሳኹም ኣዝየ የመስግነኩም ግርማየ። ግርሜሶ፣ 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 ንሕና ኸዓ ኣዚና ኢና ነመስግነካ። ከምቲኦም ሓደ ሓደ ስነ ጥበባውያን ከለዉ ቁርብ ተይዛ ሬድዮ ዕብይ ምስ በለት እኳ ኣይገድፎምን እንዴ። ክላ ንሕና ኣብዚኣ ጭሩ ዝኾነት ሬድዮ ዲና ኢንተርቪው ንገብር ዓይነት መልሲ ድሃቡን ኣለዉ ተረዲእካ። ምሳኻ ግን ብጣዕሚ ፅቡቅ ኢና ኣምሲና። ኣብዚ እውን ልዕሊ 3000 ዝኸውን ሰብ ምሳና ብላይፍ ኣምሲ ኣሎ። ብጣዕሚ ደስ ድብል እውን እቲ ዳዕለልከ ግሉፅን ክፉትን ዝኾነ ሓሳባት እዩ። እቲኦም ደይሰምዕዎ ሰባት ወይ ክድገም ድደልዮ ነዊሕ ስለ ዝኾነ ኣብ ናና ፔጅን ኣብቲ ናትና ዩቲብን እውን እንደገና ክፀዓን ስለ ዝኾነ ኣይክስእንዎን እዮም። ኣዝየ ደመስግነካ ግርሜሶ። ናይ መወዳእታ ሓንቲ ደርፊ ካብ ናትካ ድያ ካብ ናይ ካልእ ሰብ ከፍቅደልካ እያ ንክትመርፅ መፋንዎ ማለት እዩ። ግን ሓደ እቲ ናይ መወዳእታ ናትካ ሞዴል ውዱእ ስነ ጥበባዊ ትብሎ ካብ ስነ ጥበባን ሃገርና ቦግ ኣቢልካ ናብታ ጉዳይና ንሕለፍ። ሓደ ጥራይ እዩ። ክስተሎ ክስተሎ ኢልካ ኩሎም ከይትፅብፅቦም ሓደ ሓደ ድፍቀድ። እዋ ኣኽቢድካ እዚኣ እታ ዝኸበደት ሕቶ ካብ ሙሉእ ምሸት እዚኣ እያ። ምክንያቱ ኣብ ቅድመይ ሲ ጮማ ቀሪብካ፣ ዝግኒ፣ ቁልዋ፣ ጥሕሎ ገለ መለ ቀሪብካ ሓንቲ ጥራሕ ኣልዕል ክትብለኒ ሲ እዚኣስ ሃየንታ ኣለዋ። ሕጂ እንታይ እዩ መስለካ፣ መቸም ኣብርሃም ኣፈወርቂ ዕምቆት ጥበቡ፣ ፍልስፍናዊ ኣፀሓሕፍኡ ብጣዕሚ ብጣዕሚ እቲ ኣብ ዓድና ዘተኣታትዎ ዝነበረ ዓይነት ኣፀሓሕፋ ግጥሚ፣ ዓይነት ኣሰኳኩዓ ናይቲ ዜማ ምስቲ ግጥሚ ብዙሕ ከምዚ ቀልጢፉ ዝተኾለፈና ኣርቲስት እዩ። ሕጂ ብዙሕ ክጠቕሰልካ ይኸው ናይ ባርያ ናቱ ናታሽሙ ኣለዎ፣ ናይ በዓል ሃይለ ገብሩ፣ ናይ በዓል ሓጎስ ብርሃነ ኣብ ሰማንያታት ዝሰርሕዎ ገለ ዓይነት። ግን ኣብዚ ሕጂ እዋን ጥርዚ ኩሉ ዘኽብሮ ዝፈትዎ ስራሓቱ ኩሉ ነገራቱ ከዓኒ ሌጀንደሪ ኣርቲስት ዮሃንስ ትካቦ ኣለና ማለት እዩ። ትካቦ ከምዚ ናይ ብሓቂ ብሂወት ኣልዩ ረኪብናዮስ ንዕልሎ ነስተማቕሮ ገለ ንዕልሎ ፀጋ እዩ። ምክንያቱ ጥበብ ናይ በዓል ትካቦ ብሕጂ 100 ዓመት ክኸይድ ዝኽእል ጥበባት እዩ ሰሪሑ ኣነ ዝሰርሕ ብጣዕሚ እዩ ዘሎ። ዝገርመኒ ግን ግርማይ፣ ብጣዕሚ እዩ ዝገርመኒ። ክሳብ ሕጂ ኣብዚ ዓመት እዚ ከባቢ ክንደይ ሰባት ክብለካ እየ እሞ ኢንተርቪው ድገበሩ ኣብ ዝኾነ ሜድያ ኩሎም ኣድነቕቲ ናይ ወዲ ትካቦ እዮም። ናይ ብሓቂ እሞ ኸዓ ምሳና ዘሎ ቅርሲ ፍቓደኛ እንተኮይኑ መቸም ኣብዚኣ መፂና ሓደ ከምፆ እንዴ ከዕልሎ እየ ምስ ክራሩ ገለ ሓሲበ ኣለኹ። እስከ በል እታ ደርፊ እስከ ምረፀልና። ናይ መን ኢኻ ክትመርፅ ሕጂ? ካብ ናትካ፣ ካብ ናይ ካልእ ደስ ኣብ ቀረባ ዝበለትካ። እንተሃልያትካ ናይ ወዲ ትካቦ ዝባን ስእልታተይ። ዝባን ስእልታተይ ኣላትኒ። ቅድሚ ናብኣ ምሕላፍ ኣብዚኣ ደስ ትብለኒ ናትካ ድርፍላ ብኣ ከፅንሖም እየ፣ ሽዑ ናብ ዝባን ስእልታተይ ከሕልፎም እየ። ያ ሰላም። ምስ ጊታርካን ምስ ስቱድዮኻን ክገድፈካ እየ። ክምለስ እየ ናብ ሕቑፎኺ ትብል ደርፊ ጋቢዝዮም ኣለኹ ብሽመይ። ያ ሰላም፣ ያ ሰላም፣ ታንክ ዩ። ግርሜሶ፣ ብሩኽ ምሸት በል። ገጣሚ ናይታ ክምለስ እየ ናብ ሕቑፎኺ ከዓኒ ዝፈትዎ ዘኽብሮ ኣዝዩ ጥዑም ሰብ ዓወት ፍሳሄ፣ ሕጂ ዓዲ እንግሊዝ ዘሎ፣ እሱ እውን ኣብ ስደት፣ ንሱ እዩ ገጢምዋ። ዜማ ተባሪ ሚዚክ ኣሬንጅመንት ናተይ እዩ። ካልኣይ ሚዚካል ኣሬንጅመንት ከዓ ሕሩይ ዳንኤል እዩ። መቸም ብዙሕ ክንብል ክኢልና። እዚኦም ከዓ ኩሎም ኣብዚ ኩሎም በዚ ኣጋጣሚ ኣብታ ቀዳመይቲ፣ ካልኣይቲ፣ ኣብዛ ሳልሰይቲ ኣልበም ምሳይ ዝሰርሑ ሰባት ብዙሕ የፍቅረኩም እየ፣ ብዙሕ ናፍቀኩም እየ፣ ዝክረኩም እየ በሉለይ። ሰምዑኒ ከዓ እንተሃልዮም ዝክረኩም፣ ኩሉ ግዜ ዝክረኩም እየ፣ ብኣኽብሮት ዝክረኩም፣ ብፍቅሪ ዝክረኩም። ንራኸበሉ መዓልቲ ኣምላኽ እንተኢልዎ ርሑቕ ኣይክኸውን እዩ። ቀረባ እዩ፣ ቀረባ እዩ ጆኻ። ብፍላይ ምስቲኦም ናይ ቀረባ መሳርሕትኻ ከም በዓል ሕሩይ ዳንኤል ዝኣመሰሉ ካልኣይ ግዜ ተረኺብኩም ክትሰርሑ ተስፋ ይገብር። ያ፣ ናይ ኩሉ ግዜ ሕልምና እዩ እሱ። እወ ግርሜሶ፣ በል እንድሕር ጀሚርና ኢኻ ሕጂ ብኣ ጌርና ክንገፍሕ እንዲና። ኣብዚኣ ምስዞም ስቱድዮ ከይተባእሰኒ፣ ዲጄ ከዓ ጽበዩኒ ኣለዎ በዚኣ። ዕላልካ ኣዝዩ ጥዑም እዩ። የቐንየለይ። ክምለስ እየ ናብ ሕቑፎኺ። እስኹም እውን ክጋብዞም እየ። ጥዑማት፣ እስኻ እውን ጥዑም። የቐንየለይ፣ የቐንየለይ ግርሜሶ፣ ኣይ ከማኻን። ርኸብ ኣይትስኣን ሓወይ። በቃ ብሩኽ ምሸት በል። ክቡራትን ክቡራን ሰማዕቲ፣ እዚ ሎም ምሸት ንኣስታት 3 ሰዓት ብደይ ምስልቻው ክትከታተልዎ ዝጸናሕኩም ምስ ብሉጽ ድምፃዊና ሙዚቀኛ እዩ ኩሉ ነገር ዝኾነ ግርማይ ዓንዶም ዝጸንሐ ዕላል ኣብዚ ክንዛዝም ኢና። ኣብ መወዳእታ ዝባን ስእልታተይ ትብል ናይ ዮሃንስ ትካቦ ወዲ ትካቦ ደርፊ እዩ ጋቢዝና ዘሎ። ቅድሚኡ ግን ስጋብ እታ ደርፊ ዘዳልወልኩም ክምለስ እየ ናብ ሕቑፎኺ ትብል ብዓወት ዝተገጥመት ክብለና ዝጸንሐ ባ ገይረ ክዛዝም እየ። ብሩኽ ምሸት ይግበረልና። ኣብ ገሊኡ ኸዓ ዳርጋ ወጊሑ ዘሎ ብሩኽ መዓልቲ ይግበረልና እንዳበልኩ ክፍለየኩም እየ። ጥዑሙ። ዘውዓለትኒ ፀሓይ ትዓርብ፣ ዘሕደረትኒ ወርሒ ትዕርብ፣ በይነይ ክመስኽ ርኺ ይተርፍ፣ ኣብ ማዕበል ፍቕርኺ የንሳፍፍ፣ ኣብ ማዕበል ፍቕርኺ የንሳፍፍ፣ ኣብ ማዕበል ፍቕርኺ የንሳፍፍ፣ ኣብ ማዕበል ፍቕርኺ የንሳፍፍ። ልማድኪ በብሓደ ኣብ ልበይ እናነገደ፣ ጽምዋ የሰጉ ናፍቆት የንግስ፣ ምፍላይክስ ኣይተኻለን መመሊሱ ብእስ፣ ምፍላይክስ ኣይተኻለን መመሊሱ ብእስ። ከምኪነ እያ ነዛ ልበይ ክሳብ ክንደይ ንልምላማ ቃንዛ ኮይኑ ዋ ምፍላይኪ ብናፍቆት ኪማሲና። ምድራዊ ምስልታት እናሻዕ ዝቕይር ዕድመ ፍጻሜታት፣ ኣሳእል ንእስነት ገንጺለ ገናጺለ፣ ገለስ ትርጉም ረኺበላ ሎሚ፣ ገለ ኮይነ ገለ፣ እዋይ ከም ገለ ገለ ገማጢለዮ ኣብ ዝባኑ ዝገደደ፣ ርእሰይ ድሕሪት ገጹ ዝሰደደ ዝባን ስእልታተይ። ዝባን ስእልታተይ ዘሎ መዘከርታ ናይ ንእስነት እዋን ገና ኣብ መፈለምታ፣ ዝደረቐ ዕላል ዘይጠፍእ ክምስታ፣ ናይ ዓርኪ መሰታ፣ ናይ ዓርኪ መሰታ ፈጢሩ ትዝታ። ተሳኣልናላ ግዜ መዓልታ ዕለታ ዓመተ ምህረታ ኣብኡ ተመዝጊቡ፣ ዝባን ስእሊ ካሊእ ስእሊ ሂቡ፣ ዝባን ስእሊ ካሊእ ስእሊ ሂቡ፣ ካሊእ ስእሊ ሂቡ። ካሊእ ስእሊ ትሰብ እምበር ስእሊ ከም ዘይበሊ፣ ካሊእ ስእሊ ትስእሊ እምበር ፍቕሪ ከም ዘይበሊ፣ ካሊእ ስእሊ ትስእሊ እምበር ታሪኽ ከም ዘይበሊ፣ ካሊእ ስእሊ ዝባን ስእልታተይ ዛንታ ንእስነተይ ናይ መታሊተይ። መዘከርታ ናተይ ናይ መተዓቢተይ፣ መዘከርታ ናተይ ናይ መታሊተይ።